ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። ንሎሚ ዕዱማት ኣጋይሽ ሒዘልኩም መፅየ ኣለኹ። ምሳይ ዘለዉ ኣሕዋት በብሓደ ርእሶም ከላልዩና እዮም። ኣብ ሕብረት ኣምላኽ፣ ብፍላይ ድማ ኣብ ናይ መዝሙር ኣገልግሎት ኣዝዩ ብዙሕ ኣበርክቶ ዝገበሩን ዝገብሩ ዘለውን፣ ብጸግኦም ኣዚና እንባረኽ፣ እነፍቅሮም፣ ኣዚና ድማ እነኽብሮምን ኣሕዋት ምሳይ ኣለዉ። ሎሚ ሓደ ብሓደ ርእሶም ከላልዩና ዕድል ክህቦም እየ። እስከ ናባኹም ከብላ እየ ብሩኻት። ሳሮነይ፣ ብኣኺ ክንጅምር ኢና፣ ከምኡ እንዳበልና ክንቅጽል ኢና። የሱስ ጎይታ እዩ። ሽመይ ሳሮን ኣረፋይነ ይበሃል። ኣብ ከተማ ደንቨር ኮሎራዶ እየ ዝቕመጥ። ኣብታ ዘለኹዋ ማሕበር ክርስቶስ ኮሎራዶ ከዓ ብመዝሙር የገልግል። እግዚኣብሔር ይመስገን። ኤርሜላ ሓፍተይ። ሰላም ንዓኹም ብሩኻት። ኤርሜላ ሃይለ በሃል። ኣብ ኮሎምቦስ ኦሃዮ እየ ዝቕመጥ። ኣብኡ ብመዝሙር የገልግል ምስቲያ ዘላ ቤተ ክርስቲያን፣ ኣምላኽ ይመስገን። ሓቢረ ምስ መዘምራንን ካብ ካልእ ኣገልግሎታት ንነጥፍ። ጎይታ ይባርኽኩም፣ ተባረኹ። ኣሜን። ኣስሜ ሓወይ፣ ንስኻ ድማ ርእስኻ ተላልየና። ሽመይ ኣስመሮም ጊለ በሃል። ዝነብረሉ ከተማ ሳክራሜንቶ እዩ። ማሕበር ክርስቶስ ሳክራሜንቶ ድማ የገልግል። ብሽምግልና የገልግል፣ ብናይ መዝሙር፣ ብናይ ኣምልኾ፣ ብዛዕባ መፅሓፍ ምምሃር ከዓ ካብ ዘገልግል ፀኒሑ ኣሎ። ጎይታ ይባርኩም። ኣሜን። ሰመረ ሓወይ። ሽመይ ሰመረ ሃይለ ይበሃል። ኣብ ከተማ ኢንዲያናፖሊስ ኢንዲያና ይቕመጥ። ኣባል ናይታ ኣብኡ ዘላ ቤተክርስትያን መዘምራን እየ። ደሃይ መዛሙርና ከዓ ከምዚ ዝኣመሰለ ዕድመ ስለ ዝኸፈትኩምና ብዛዕባ መዝሙር ዝበፅሓናዮ ክነካፍል እግዚኣብሔር ይባርኽኩም። ኣሜን ኣሜን። ጎይታ ይባርኽኩም። እግዚኣብሔር ይመስገን። ናብ ናይ ሎሚ ዘተና ክንኣቱ ኢና። ንሎሚ ኣብ ዙርያ መዝሙር ኢና ከነዕልል። በታ ቀዳመይቲ ሕቶይ ክጅምር። እግዚኣብሔር ይመስገን። መዝሙር ኣምልኾ ከም ሓደ ክፋል መዝሙር ክግለጽ ንሰምዖ እሞ፣ መዝሙር ኣምልኾ ዝበሃል ኣሎ ድዩ? ወይ እንታይ ንምግላጽ ኢና ከንጥቀመሉ? እስከ ብዛዕባ እዚ ዘለና ክንዛረብ። ልምዲ መዝሙር ኣምልኾ ንብል ኢና። ወይ ድማ መራሕቲ ኣምልኾ እውን ዝብል ቃላት ንጥቀም ኢና። ግን ናብታ ሕቶኺ ክምለስ ተኮይነ፣ መዝሙር ኣምልኾ ኣለዎ ድዩ ከምኡ ዝበሃል ስለ ንጥቀም ንዝበልክያሲ፣ መጀመርያ ኣምልኾ እንታይ እዩ ዝብል ሕቶ ክንምልስ ከድልየና እዩ ማለት እዩ። መፅሓፍ ቅዱስ እንታይ ኢሉ ኣሎ? እንተበላዕኩም ወይ እንተሰተኹም ወይ ድማ ዝኾነ ነገር እንተገበርኩም ንክብሪ ኣምላኽ ግበርዎ ኢሉ መፅሓፍ ቅዱስ። ስለዚ ዝኾነ ይኹን ነገር ንክብሪ ኣምላኽ ኢልና ንገብሮ ዘበለ ኩሉ ንሱ ኣምልኾ እዩ ማለት እዩ መፅሓፍ ቅዱስ። ስለዚ ሓደ ሓደ ግዜ ብልምዲ ንመዝሙር ኣምልኾ ንብሎ፣ ግን ኣምልኾ ኢሉ መፅሓፍ ቅዱስ መግለፂ ክህብ ከሎ ወይ ክትርጉሞ ከሎ ግን ዝኾነ ይኹን ንክብሪ ኣምላኽ ኢልካ ትገብሮ ሲ ኣምልኾ እዩ። ቃል ኣምላኽ ክትሰምዕ ከለኻስ ኣምልኾ እዩ፣ ንክብሪ ኣምላኽ ኢልካ ስለ ትገብሮ። ክትዝምር ከለኻ ሓደ ክፋል ናይ ኣምልኾ እዩ፣ ንክብሪ ኣምላኽ ኢልካ ስለ ትገብሮ። ዕሽርካ ድዩ፣ ሞባእካ ድዩ፣ ህያብካ ዲኻ ክትህብ ከለኻ ኣምልኾ እዩ፣ ምክንያቱ ንክብሪ ኣምላኽ ኢልካ ስለ ትገብሮ። ወላ እቲ ደቂቕ ዝመስለና ኣብ ቤተክርስትያን ንኣብነት፣ ብድሕሪ ቤተክርስትያን ምስ ተወድአ ነቲ ቤተክርስትያን ዘፅርዩ ሰባት ንክብሪ ኣምላኽ ኢሎም ስለ ዝገብርዎ ደሎ የምልኽዎ እዮም ዘለዉ። ብሰዓትካ ናብ ቤተክርስትያን ምምፃእ፣ ብሰዓትካ ናብ ፕራክቲስ ምምፃእ፣ ናብ ኣገልግሎትካ ምምፃእ ብርእሱ እሱ ኣምልኾ እዩ። ስለዚ ኩሉ ንክብሪ ኣምላኽ ኢልና ንገብሮ ዘበለ ኩሉ ኣምልኾ እዩ ማለት እዩ። ንሕና ግን ሓደ ሓደ ግዜ ንመዝሙር ከም ኣምልኾ ጥራይ ጌርና ንፅውዖ ማለት እዩ። ወላ ኣብቲ እንታይ እዩ፣ ኣብቲ ናይ ልምዲ ዘራርባና እንታይ ንብል? ኣምልኾ ኣርኪበ ነይረ፣ ወይ ድማ ኣምልኾ ሓሊፍኒ፣ ኣብ ቃል ኣምላኽ ኣርኪበ ንብል ማለት እዩ እቲ ዘረባና። እዚኣ ግን ቁሩብ ትኽክል ኣይኮነትን ማለት እዩ። ምክንያቱ ቃል ኣምላኽ ምስማዕ እውን ኣምልኾ ስለ ዝኾነ ማለት እዩ። መዝሙር ግን ሓደ ክፋል ናይ ኣምልኾ እዩ። ንኣምላኽ፣ ንክብሪ ኣምላኽ ኢልና ንገብሮ ሓደ ክፋል እዩ ማለት እዩ። ብርእሱ ግን ኣምልኾ ኣይኮነን። በይኑ ማለት እዩ። በይኑ ሲ ንሱ እዩ ኣምልኾ ክንብል ኣይንኽእል ኢና። ከምኡ ዘብለና ሓደ ሓደ ግዜ እንታይ እዩ? ኣብ መፅሓፍ ቅዱስ ብሕልፊ ሓድሽ ኪዳን ኣምልኾ ዝብል ቃል ምስ መዝሙር ተተሓሒዙ ኣይንረኽቦን ኢና ማለት እዩ። ምስ ናብራ፣ ምስ ቅዲ ህይወት ተተሓሒዙ እምበር ምስ መዝሙር ኣተሓሒዙ ኣምልኾ ዝብል ቃል ኣብ ሓድሽ ኪዳን ኣይንረክብን ኢና። ምስ ንድኻታት ምርዳእ፣ ምስ ብኸናፍርካ ዘይምኽባር ብልብኻ ንኣምላኽ ምኽባር ኣብ ዝብል የሱስ ክርስቶስ ኣብ ዝመሃሮ ትምህርቲ ወይ ድማ ኣብ መልእኽትታት ምስ መዝሙር ተተሓሒዙ ኣይንረኽቦን ኢና ማለት እዩ። ስለዚ ሓደ ሓደ ግዜ መዝሙር ኣምልኾ ክንብል ከለና ሲ ነቲ ትኽክለኛ ትርጉሙ ኣይህበናን እዩ ማለት እዩ። ኣብ ክንዲ እሱ ግና ስግደት ክንብል ንኽእል ኢና። ምክንያቱ ናይ መዝሙር እቲ ናቱ እንታይ ድበሃል ጠርዚ ናይ መዝሙርና ሲ ስግደት ስለ ዝኾነ ማለት እዩ። ንኣምላኽ ንሰግደሉ፣ ንኣምላኽ ነኽብሮ ክንብል ንኽእል ኢና። ኣምልኾ ግና ካብ መዝሙር ይዓቢ እዩ። በቃ ብሕፅር ዝበለት ቃልሲ ኣምልኾ ካብ መዝሙር ይዓቢ እዩ። መዝሙር ሓደ ክፋል ናይ ኣምልኾ እዩ። ንኣምላኽ ክብሪ ክንህቦ ንገልፀሉ መግለፂ እዩ። ብርእሱ ግን ኣምልኾ ኣይኮነን፣ ሓደ ክፋል ጥራይ እዩ ክብል ይኽእል ማለት እዩ። ተዘይተጋጌ መዝሙር ዳዊት እውን ኣብቲ ብሕልፊ በኩሪ ትርጉም ኣብቲ ቀዳማይ ትርጉም ንኣምላኽ ኣምልኸካ ኣለኹ ዝብል ቃል ኣይተጠቀመን። ተዘይተጋጌ ኣማስወካ ኣለኹ፣ ኣመስግነካ ኣለኹ፣ ኣኽብረካ ኣለኹ፣ ዕብየካ ኣለኹ ዝብሉ ቃላት ኣብ መዝሙር ዳዊት ንረክብ ኢና። ኣምልኸካ ኣለኹ ዝብል ቃል ግን ኣብቲ መዝሙር እውን ብዙሕ ኣይንረኽቦን ኢና። ስለዚ ሓደ ሓደ ግዜ ብልምዲ ስለ ንብሎ ኢና እምበር እቲ ኩሉ ንክብሪ ኣምላኽ ኢልና ንገብሮ ዘበለ ኩሉ ንሱ እዩ ኣምልኾ። ኣምልኾ ከዓ ናብራ እዩ፣ መዝሙር ኣይኮነን ክብል ይኽእል ማለት እዩ። ኣሜን። ጎይታ ይባረኽኪ ሳሮኔ። ካልኦት ትውስኽዎ ገለ ይህሉ ዶ ይኾን ኣብዚ? ዝውሰኽ እኳ ዘይኮነስ ቁርብተይ ዘራጉዶ ሓሳብ ግን ከም ሳሮን ክትብሎ ዝፀንሐት ኣምልኾሲ ንፅል ቃል ኮይና ግን ብዙሕ ሓሳባት ዝሓሰት ነገር እያ። ግን ብሓፈሻ እንታይ ክንብል ንኽእል ኢና? ንሕብረት ሰብ ምስ ኣምላኽ እትገልፅ ነገር እያ። በዚ ኩሉ ሳሮን ክትጠቕሶ ዝፀንሐት መለክዒታት ማለት እዩ። ሕጂ ኣብ መዝሙር ክንመፅእ ከለና ግን እቲ ኣብዛ ናይ እንግሊዝኛ እኮ ኣዶር ምግባር ትብል ቃል ኣላ። ፍቕርኻ ንእግዚኣብሔር ክትገልፀሉ፣ I think ብስግደት ክትገልፀሉ ትኽእል። ሓደ ካብቲ መግለፂ ፍቕሪ ስግደት ክኸውን ይኽእል እዩ፣ ከምዚ ሳሮን ሓብተይ ክትብሎ ዝፀንሐት ማለት እዩ። ግን እቲ ኣምልኾ ኣዝዩ ዓብዪ ቃል እዩ። ንመዝሙር ጥራሕ ክንጥቀመሉ ከለና ስኒ ነንእሶ ኣለና እዩ ዘስምዕ ዘሎ ማለት እዩ። ስለዚ ንቐፃሊ እውን ከም ዘመርቲ ኣብ ኣጠቃቅማ ቃላት ክንጥንቀቕ ስለ ዘለና ክንዲ መዝሙር ኣምልኾ ንብል መዝሙር ስግደት ወይ ከዓ መዝሙር ፍቕርኻ ምግላፅ ዝብል ቃላት እንተንጥቀም ዝበለፀ ምኾነ። እግዚኣብሔር ይመስገን። ጎይታ ይባርኽካ ሰመረ ሓወይ። እታ ትቕፅል ሕቶይ ኣብ ኣገልግሎት መዝሙር ክንኣቱ ታለንት ማለት ምሳኻ ዝውለድ ክእለት ክህልወና ናይ ግድን ድዩ? ወይ እቲ ታለንት እቲ ምሳኻ ዝውለድ ክእለትን ውህበትን እንታይ እዩ ፍልልዩ? ፅብቕቲ ሕቶ እያ እዚኣ። ብፍላይ ከዓ ኣብ ኣገልግሎት መዝሙር ኣዝያ ኣገዳሲት እያ ኣነፂርና ክንፈልጣ። ከምቲ ኣብ ሕቶኺ ዝጠቐስክዮ ታለንት ክንብል ከለና ምሳኻ ክትውለድ ከለኻ ምሳኻ ዝውለድ ክእለት ከይተለማመድካዮ ግን ከዓ ምሳኻ ዝመፅእ ነገር እዩ። እቲ ውህበት ካብኡ ፍልይ ዝበለ ነገር እዩ፣ ንዕኡ እውን ክጠቕሶ እየ ማለት እዩ። ስለዚ እዚ ምሳኻ ዝውለድ ውህበት ሳምታይምስ መኽሊት እውን ክንብሎ ንኽእል ኢና። ምክንያቱ ኣብ እንግሊዝኛ እታ ታለንት ትብል ቃል ነታ መኽሊት እያ ተኪኣታ ዘላ ማለት እዩ። ሕጂ ነዚ ምሳኻ ዝውለድ ውህበት ከተባኽኖ ትኽእል፣ ክትቀብሮ ትኽእል፣ ከምቲ ጎይታና የሱስ ክርስቶስ ኣብ ምስላ ዝሃቦ ማለት እዩ። ወይ ንጌጋ መንገዲ እውን ከተውዕሎ ትኽእል ኢኻ ማለት እዩ። ግን እግዚኣብሔር ዝሃበና ምዃኑ ሓንቲ ክትንፅር ኣለዋ ማለት እዩ። ወላ ታለንት እውን እግዚኣብሔር ክንውለድ ከለና ዝሃበና ነገር፣ ንፅቡቕ ነገር ክንጥቀመሉ ማለት እዩ። እዚ ብትሬኒንግ ክዓቢ ዝኽእል፣ ኣፀቢቑ ክምዕብል ዝኽእል ነገር ማለት እዩ። ውህበት ክንብል ከሎና ግን ምስ ደሓና ማሕደር መንፈስ ቅዱስ ምስ ኮና እግዚኣብሔር ንቤተ ክርስቲያን ክንሃንፀሉ ነቲ ምሳና ዝተወልደ ክእለት እውን ከይተረፈ ዓቕሚ ክህልዎ፣ ናይ ምስላጥ ሓይሊ ክህልዎ ምእንቲ እግዚኣብሔር ዝህበና መንፈሳዊ ነገር እዩ። ኣብዚኣ እታ ፍልልይ ዘላ ማለት እዩ። ሕጂ እዚ መንፈሳዊ ውህበት እዚ እንተ ደኣ ካብቲ መንፈሳዊ ህይወት ኣግሊልካ እውን ክጠፍእ ዝኽእል፣ ክውሰድ ዝኽእል። ስለዚ ኣባይ እታ ፍልልይ ዘላ ማለት እዩ። ሕጂ ኣብ ኣገልግሎት መዝሙር ክትኣቱ ከለኻ ክእለት የድልየካ ድዩ? ብባህሪ ዝመፀካ ነገር የድልየካ ድዩ ናይ ግድን ድዩ ትብል ሕቶ ክትለዓል ናይ ግድን እያ ማለት እዩ። ምክንያቱም ሓደ ሓደ ሰባት ክእለት ስለ ዘለዎም ናይ ምዝያም ናይ ምድራስ ዘመርቲ ክኾኑ እዮም ማለት ኣይኮነን። እቲ መንፈሳዊ ውህበት ናይ ግድን ክህልወካ ኣለዎ። ኣብቲ ኣገልግሎት እቲ ክትህሉ እንተ ደኣ ኮንካ ተደራቢ ምስኡ እቲ ቀንዲ ነገር ማለት እዩ መንፈሳዊ ውህበት ክህልወካ ኣለዎ። ግን እቲ መንፈሳዊ ውህበት ከዓ ዝያዳ ዝዓዪ ከዓ እቲ ምሳኻ ዝውለድ ክእለት እግዚኣብሔር ዝሃበካ ምሳኻ ምስ ዝህሉ እዩ ዝብል ርድኢት ኣለኒ ማለት እዩ። እግዚኣብሔር ይመስገን። ጎይታ ይባረኽካ ሰመረ ሓወይ። ሳሮነይ፣ ኤርሜላ ወይ ኣስሜ ሓወይ ኣብዚ ገለ ትውስኽዎ ሓሳባት እንድሕር ኣሎ ኮይኑ ናብቲ ዝቕፅል ሕቶ ቅድሚ ምኻደይ ዕድል ክበኩም። ከም ዘሎ ፅቡቅ ገይሩ ገሊፅዎ ይመስለኒ ሰመረ ሓወይ፣ ዝውስኽዎ የለን። ኦኬ፣ እግዚኣብሔር ይመስገን። እታ ትቕፅል ሕቶይ ድማ መዛሙራትና ብሓፈሻ ኣብ ከመይ ደረጃ ኣሎ? ወይ ብብዝሒ ኣበይ ዘተኮረ እዩ? እስከ ሓፈሻዊ ድህሰሳ ክንገብር፣ ሓፈሻዊ ስለ ዘሎ መዛሙራትና ማለት እዩ። እዚኣ ድሓን ኣነ ክጅምር ዋላ። ኦኬ። መዛሙራትና ብሓፈሻ ደረጃስ ኣበይ ኣሎ ንዝብል በቲ ፅቡቅ ጎኒ እንተ ጀሚርና ብዙሕ መዛሙር ኣለና ኣብዚ ሕጂ እዋን እዚ ማለት እዩ። ብዙሕ ናይ ትግርኛ መዛሙራት ኣብ ዩቱብ ድዩ ኣብ ሲዲ ዘመርቲ እውን ብዙሓት መጠን ብኡ ኣለዉ እና ስለዚ ንጎይታ ክብሪ ንህቦም ማለት እዩ። ኣነ ቁሩብ ክሪኦ ከለኹ እቲ ደረጃ ከመይ ኣሎ ንዝብል ግን ኣብቲ ትሕዝቶ ማለት እዩ ቁሩብ ትለይ ፎክስ ኮይኑ ይስምዓኒ። ከመይ ፎክስ ምባል ድማ እቲ ንሕና እንዝምሮ መዛሙራት መብዛሕትኡ ግዜስ ኣብቲ ጌርካለይ፣ ኣሳጊርካኒ፣ ኣቢልካኒ ልክዕ እዩ። ከምቲ ዳዊት ሲ ክዝምር ከሎስ እቲ መዛሙራት ዝዘመሮ ኩሉ ካብ ሳኦል ክሃድም ከሎ ዝዘመሮ መዝሙር ከምዚ ኢሉ ምስ ተዛረበ ዝመፆ ቅኒት ኢሉ ይዛረብ እዩ ማለት እዩ። ኣብ መዝሙር ዳዊት ንሪኦ ከለናስ እቲ መዝሙር ስለምንታይ ከም ተዘመረን መዓስ ከም ተጀመረን ሲ ይሕብረና እንዲ። እቲ ናይ ህይወት ንሓልፎ ተመክሮታትና ፅቡቅ ነገር እግዚኣብሔር ዘስገረና ሽዑ ከዓ ብመንፈስ ኣብ ውሽጥና ንእግዚኣብሔር ከዓስ ክነመስግኖ ከለና ዝወሃበና መዝሙራት ወይም ከዓ ዝድረስ መዝሙራት ኣሎ። ንሱ ከዓ ኣብ ህይወት ሰብ ዓቢ ፅልዋ ኣለዎ። ሕጂ ንሱ ይኮንና ንብሎ ዘለና ግን ኣነ እንታይ ይኮነኒ ግን ከምኡ ዓይነት ዓብሊሉስ እቲ መፅሓፍ ቅዱሳዊ ሓዘል መዝሙራት ግን ዝፈኾሰ ኮይኑ ይስምዓኒ። ቅድሚ ሕጂ ኣብቲ ዝተጠናኸብ ከለኹ ዝብሎ እንታይ ምናልባት እቲ መዛሙራትና ስለምንታይ ከምኡ ኮይኑ ዝብል ግምት ኣለኒ። እቲ ንሓልፎ ናይ ህይወት ከይከውን 14 ዓዲ ሓሊፍካ እንተ መፂኻ ሲ ሓሊፍካ ንስጊርካ ንክትብል ሲ ንስደት ማለት እየ። እቲ ህይወት ጉዕዞ እቲ ሓፈሻዊ እቲ ኤርትራዊ ዝሓልፎ ዘሎ ናይ ህይወት ናብራ እቲ ዘለና ናይ መከራ ናይ ስደት ህይወት ሲ ክንደይ ሃገራት ሰጊሩ፣ ካብ ባሕሪ ሰጊሩ፣ ካብ ከተርቲ ሰጊሩ ብዙሕ ነገር ኣሎ እቲ ንፈልጦ ንሰምዖን ዝረኣናዮን ማለት እዩ። ስለዚ ብኡ ስለ ዝሓልፍ ዘሎ ከምኡ ኮይኑ ይስምዓኒ። ከምኡ መዛሙራትና ደሪሱ ኣሎ እሞ በዚሑ ኣሎ። እንታይ ምመረፅኩ ኣነ ኣብቲ መሰረታዊ ዝኾነ መፅሓፍ ቅዱሳዊ ዝኾነ መዝሙር ብዛዕባ እቲ እግዚኣብሔር ክሳዕ ክንደይ ዓቢ ምዃኑ፣ ሓያል ምዃኑ፣ ስልጡን ምዃኑ ተፃሒፉልና ዘሎ፣ ብዛዕባ ምድሓንና ብክርስቶስ ዘለና ህይወት ዝረኸብናዮ፣ እቲ ኣብ ሓድሽ ኪዳን ዘሎ ኩሉ ስኒ ኮታ ብክርስቶስ ዝረኸብናዮ ህይወት ዘንፀባርቕ እንተዝኸውን ፅቡቕ ይብል። ምናልባት ኣብዚ ነገር እዚ ንሳሮነይ ቆርጥለይ ቅድሚ ሕጂ ብሓንሳእ እንተኣሽ ነገርና ኮይና ምርዒ ኢላ እሞ ካባይ ንላዕሊ ክትገልፆ ኢላ ይሓስብ። ሳሮን ሃየ እስኪ። ኢልካዮ ኢኻ ኣስሚ ሓወይ። ከምቲ ዝበልካዮ ቁርብተይ እቲ መዛሙራትና ኣብቲ ትሕዝቶ ቁርብተይ ንጎድል ኢና ማለት እዩ። ሕጂ ከምዚ ኣስሚ ዝገለፆ ተደጋጋሚ ሓደ ዓይነት ሓሳብ ዘለዎም ተደጋገምቲ መዛሙር ንሰምዕ ማለት እዩ። ሕጂ እዞም ከምዚኦም መዛሙር ከዓ ኣብቶም ዝተፈላለዩ ዘመርቲ ጥራይ ከማ ዘይኮንስ ኣብቲ ሓደ ዘማራይ እውን ሲ ተውፀ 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 መዝሙር ሲ ደስ ምሻሉ ሓደ ዓይነት ሓሳብ ወይ ድማ ተመሳሳሊ ሓሳብ ዘሎ ትርኢ ማለት እዩ። ሕጂ ኣነ እንታይ ይብል ንርእሰይ ንሳሮን ክነግራ ከለኹ ሲ መዝሙር ሲ ብርሃን የገድስ እዩ። ብርሃን ከይረኸብካ መዝሙር ክዝምር እንድሕር ጀሚርካ መቸም ሱቕ ኢልካ ካብ መፅሓፍ ቅዱስ ከም ዘለዎ ምቕዳሕ እዩ ማለት እዩ። ሕጂ ሓደ ሰባኻይ መፂኡ ሲ ነቲ መፅሓፍ ቅዱስ ከም ዘለዎ ይብልና ተዝኸይድ ሰቢኽናስ ኣይምበልና። ነቲ መፅሓፍ ቅዱስ ክገልፆ እንተዝጅምር፣ ክትርጉመልና እንተዝጅምር፣ ካብትን ካብትን እንዳተሓሓዘ እቲ ምሉእ ምኽሪ ኣምላኽ ክነግረና እንተዝጅምር ግን ዋይ ሎሚ ዝነበረ ቃል ንብል ማለት እዩ። ከም ዘለዎ እቲ ቃል ኣንቢብልና ተዝኸይድ ግን ኣንቢቡልና ኢና ንብል እምበር ምሂሩናስ ኣይንብልን ኢና ማለት እዩ። ሕጂ መፅሓፍ ቅዱስ ከዓ ብመዝሙር መሃሩ ከዓ ኢልና ስለ ዘሎ ልክዕ ከም ሰባኻይ ማለት እዩ፣ ወይ ከምቲ ዝምህር ማለት እንዲ። ሕጂ እንታይ ይረአ ኣነ ከዓ ብርሃን ዝወሓዶ መዛሙራት ከዓ ይህልወና ማለት እዩ። ኣነስ ብርሃን ስለ ዝውሕደና ኢና ሓድሽ ነገር ካብ እግዚኣብሔር ክነምፅእ ዘይንኽእል ዘለና። ወይ ድማ ከምዚ ኣስሜ ዝበሎ እቲ ብክርስቶስ የሱስ ዝኾነልና ሓደ፣ ካልኣይ ከዓ እቲ ናይ ኣምላኽ መንነት ከዓ I think ኣምላኽ ነቶም ዝቐርብዎ እዩ ርእሱ ዝገልፀሎም። ከምኡ ስለ ዝበለ የሱስ ክርስቶስ ማለት እዩ። ነቶም ንዑ ዘፍቅርዎ ሲ ኣነ ናቦን መፂና ሳኡስ ማሕደር ክንገብር ኢና ኢሉ። ሕጂ እቲ ብርሃን ይውሕደና ኣሎ መስለኒ። ንሱ ክኸውን ይኽእል እዩ እቲ ምኽንያት እቲ ንፅሕፎ መዛሙራት ኣብ ሓደ ዓይነት ዓንኬል ንዘውር ዘለና ማለት እዩ። ካልእ ከዓ እቶም ዘመርቲ እንታይ እዩ ዝበሃል ኢንተንሽናል ክንከውን ኣለና። ኢንተንሽናል ማለት ዝተዋህበና ሓላፍነት ቀሊል ኣይኮነን። ንሕና ከም ዓበይቲ ሓሳባት ብ5 ደቂቕ ክነመሓላልፍ ዝደፍእ ሓደ ክፍሊ ናይ ጥበብ እዩ ጎይታ ሂቡና ዘሎ። መዝሙር ሲ ሓደ ካብቲ ፓርት ኦፍ ኣርት እንድዩ። ብ5 ደቂቕ ሲ ዓበይቲ ትሩዝ ክነመሓላልፍ ንኽእል ኢና ማለት እዩ። ዋላ ኣብ ታሪክ ተመሊስና እንተሪእናዮ ከምኡ እዮም ዝገብሩ ነይሮም። ሕጂ ንሕና ድማ ዘይዘመርናዮም ብዙሕ ሓቅታት ኣለዉ ኣብ መፅሓፍ ቅዱስ። ብዛዕባ ስላሴ እንታይ ኢልና ዘሚርና ንፈልጥ? ብዛዕባ ስራሕ መንፈስ ቅዱስ እንታይ ኢልና ንዝምር? ብዛዕባ እንታይ እዩ ዝበሃል? ብዛዕባ ናይ የሱስ ክርስቶስ ኣምላኽነት እንታይ ኢልና ዘሚርና ንፈልጥ? ገሊኦም መዛሙራት ከዓ እንታይ ንኸውን ኣስሜ እውን ክጠቕሱ ፀኒሖም ንልቢ ኣትዮም ዝልውጡ ዘይኮኑሲ ነቲ ናይቲ ሰብ ስምዒት ሓፍ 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 ወይ ድማ ከምዚ ነፍሳዊ መዝሙር ነታ ነፍሲ ጥራይ ዝትንክፍ ናብ መንፈስ ዘይበፅሕ ዓይነት መዛሙር ከዓ ይበዝሕ። ኣነ ክሪኦ ከለኹ ምሻሎ ነቲ ናይቲ ሰብ ኩነታት ሲ ዝትንክፎ ጥራይ ግን ንውሽጢ ክኣቱ ዘይክእል ማለት ናብ መንፈስ ከዓ በፂሑ ሲ ንኣምላኽ ምላሽ ክህብ ክኽእል ኣለዎ። ከምዚ ዓይነት መዛሙር ምንጩ ግን ብርሃን እዩ። ካብቲ ምስ ኣምላኽ ዘለካ ሕብረት ወይ ካብቲ ኣብ ቃሉ ትረኽቦ ብርሃን ተበጊስካ ትዝምሮ መዝሙር እዩ ኣብ መንፈስ ሰብ ዝበፅሕ። እንተዘይኮይኑ ምሽ ከምዚ ነፍሳዊ መዛሙር ከዓ ይበዝሓና ምሻሎ ንእሽተይ ነገር ጥራይ ትንክፍ ደብሎ ማለት እዩ። ሕጂ ኣብቲ ትሕዝቶና ከዓሲ ደይ መደይ ኢልና ኮነ ኢልና ሲ ዓበይቲ ሓቅታት ክነመሓላልፍ ግብኣና እዩ። ዘይዳህሰስናዮም መዛሙር፣ ዘይዳህሰስናዮም ናይ መፅሓፍ ቅዱስ ሓቅታት ሲ ብዙሕ ኣለና። ኣብ ሓንቲ ነገር ብተደጋጋሚ ወላ ብዛዕባ ምሕረት ኣምላኽ ክንዝምር ከለና ንኣብነት እንተምፅኤስ ንምሕረት ኣምላኽ ብብዙሕ ነገር ክንገልፆ ንኽእል ኢና። ብብዙሕ መገዲ ክንገልፆ ሃብታም ክንገብሮ ንኽእል ኢና ማለት እዩ። ወላ ብዛዕባ ፍቕሪ ኣምላኽ ክንዝምር ከለና ሃብታም፣ ብዛዕባ ፍርድታት ኣምላኽ ሲ ጌና ኣብ the same verses ኣብ the same ክሳይ ካብ ክሳይ ንገብር ንዘውር ሲ ጌና ዘይተዳህሰሱ ሓቅታት ኣለውና እሞ ክብሪ ንኣምላኽ ይኹን። በዚ ሕጂ ንዛረቦ ዘለና I hope ክንነቅሕ እሞ ነቶም ዘይዳህሰስናዮም ሓቅታት ከዓ ክንዝምሮም ዝብል ሓሳብ ኣለኒ። ኤራ ሓፍተይ። ኣነስ ኣብኡ ክምልእ ንእሽተይ ክራጉዳ ወይ እምበር እንታይ ምስ በልኩሲ መጀመርያ እቲ ዘሎ ዘማሪ ካብቲ ዝዓበየ ስጋብ ዝንእሽተይ ብፍላይ ከዓ ዝንእሽተይ ወለዶ ዝመፅእ ዘሎ ከተድንቆ ወይ ከዓ ከነመስግኖ ይደሊ። ምክንያቱ እቲ ዓቕሙ ትበፂሕዎ ዘሎ ተረዲእዎ ዘሎ እዩ ዝገብር ዘሎ ምሻሎ። እቲ ኣነ እንታይ ይብል ሲ ኣብቲ ከምቲ ክትብሎ ፀንሐት ሳሮን ዋላ ኣስሚሓውና ሲ ብርሃን ኣብ ርእሲኡ እቲ ፍልጠት ሲ የድልዮ እዩ ነቲ ሰብ። ፍልጠት ሲ እቲ መዛሙራት ኣብ ክንደይ እዩ ዝኽፈል፣ ክንደይ ዓይነት መዛሙራት ኣሎ። ኢንቴንሽናል ክትሰርሖ እንድሕር ኮንካስ ሓንቲ ሰበይቲ ፀብሒ ክትክሽን እንኮላሲ እቲ ፀብሒ ትሰርሖ ዘላስ ክትፈልጦ ኣለዋ እንታይ ዓይነት ቅመማት ኣትዎ እንታይ እንታይ ከዓ የድልዮ። ስለዚ ዝበለፀ ፀብሒ ክትሰርሕ እንድሕር ኮይና መዝሙር ከዓ ኣነ ምክሻን እየ ዝብሎ። ሓደ መዝሙር ሓንቲ መዝሙር ትመፀሲ ብደንቢ ክትክሽን ኣለካ። በሊፃ ክትወፅእ እንድሕር ኮይና፣ ጀብረቕረቕ ዝበለ ፀብሒ ማይ ዝበዝሓ እንድሕር ኮይና፣ ሓደ ዓይነት ፀብሒ ክልተ ኣንስቲ ቀሪበንሲ ሓደ ዓይነት ስጋ ሓደ ዓይነት ስፔዛ ሂብካዮ፣ ኣበሳስላን ኣካሻሽናን እንድሕር ዘይትፈልጥ ኮይና እታ ሰበይቲ፣ እቲአን ክልቲአን ዝቕርብኦ ሓደ ዓይነት ስፔዛ ሂብካዮን ከለካ ዝቕርብኦ ግን በበይኑ ጣዕሚ ዘለዎ በበይኑ ክኸውን ይኽእል እዩ። ሕጂ እንታይ ክብል ደልየ የምፅኦ እዚ፣ እቲ ፍልጠት ዋሕዲ ስለ ዘሎ ኣበየናይ መዝሙር እንታይ ይግበር? ምሳሌ ሕጂ ናይ ኣምልኾ መዝሙር እንድሕር ኮይኑ ሲ ባህሪ ማንነት ኣምላኽ ጥራሕ እዩ ድገልፅ ኢልና ንዛረብ ነርና ዓንቶይ ማለት እዩ። ወይ ኣምልኾ ሲ ከምዚ ኣብ ሓደ ዙርያ ዓሽግና ንውድኦ ዘይኮነስ ምሽ ንብዙሕ ነገር ክድህስስ ኢልና ነርና። ግን ሞር መዛሙራ ሲ ንኣምልኾ እንድሕር መዛሙራ ሲ ናብ ስግደት ገፁ ዝወስድ ንኣምላኽ ማንነቱ ጥራሕ እዩ ዝዛረብ። ብዛዕባኡ ኣመስግን፣ ምስጋና ወይ ከዓ ካልእ ካልእ ኣይትትበሉን ኢኻ። ስለዚ እንታይ ምስ በልኩ መጀመርያ እቲ ሰብ እቲኦም መዘምራን ክንመሃር ኣለና። ካብ መዘምራን ይኹን ዘመርቲ ይኹን ድሕሪ ተማሂርና እንታይ ክንገብር ከም ዘለና ከዓ ክንፈልጥ ንኽእል ኢና። ስለዚ ሰብ በቲ ምሻሉ በታ ዝመሰሉ በታ ዝበፅሖ በታ ክእለቱ በታ ዓቕሙ እዩ ዝፍትን ዘሎ። ስለዚ በዚ ክምስገን ይግብኦ። ግን ሞር ትምህርቲ ሞር ኮርሳት ናይ መዝሙር ውዳሴ ማለት እንታይ ማለት እዩ? መዝሙር ምስጋና ኸ እንታይ እዩ? መዝሙር ኣምልኾ ኸ ናይ ኣምልኾ ወይ ከዓ ናይ ስግደት መዛሙር ንብሎ ኸ ናይ ስግደት መዝሙር ንብሎ ኸ እንታይ እዩ? ከምዚ ሕጂ ንዕርዮ ዘለና ኣምልኾ ዘይኮነ ስግደት ኢና ክንብል ዘለና ኢልና ምሻሎ በፂሕና ዘለና ንእረም ዘለና። እንተፈሊጥናዮ ኣበየናይ ካተጎራይዝ ክንእትዎ ከም ዘለና ኸ ክንፈልጥ ኢና። ሽዑ ናይ ምስጋና መዝሙር እንድሕር ዝምር ኮይና ናይ ምስጋና ኣብ ሓንቲ ሲዲ ክሰርሕ ከለኹስ ናይ ምስጋና ድዩ ብዙሕ ዘለኒ፣ ናይ ውዳሴ ድዩ ብዙሕ ዘለኒ፣ ናይ ስግደት መዛሙር ድዩ ብዙሕ ዘለኒ፣ ናይ ገጽ ኣምላኽ ምድላይ፣ ናይ ልማኖ መዝሙር ድዩ ኢልና ሲ ክንፈላልዮ ንኽእል ኢና። ከባቢ ሽዱሽተ ካብ ሸውዓተ ዝኾኑ ካተጎራይዝ ናይ መዛሙራት ኣሎ ምሽ? ኣበይ መዝሙር እዝምር ኣለኹ፣ ኣበይ ናይ ኢኸ ደሪሰ ዘለኹ ኢልካ ክትፈልጦ ብልክዕ ሽዑ ከኽእለካ እዩ ማለት። ስለዚ እንታይ ይብል ኣነ ተወሳኺ ነቲ ዘማሪ ይኹን መዘምራን ፍልጠትን ትምህርትን የድልየና ኣሎ። ኣብኡ ክንመሃር እንድሕር ወሲኽናሉ ተማሂርናን ፈሊጥናን ሽዑ ብድሕሪኡ መዛሙራትና ከዓ ናብቲ ብሉፅ ወይ ከዓ ናብ ብሉፅነት ክሳገር ኢለ ይሓስብ። ጎይታ ባርኹም። ኣሜን። ጎይታ ይባርክ። እዚኣ Go ahead ስሙር ሓወይ። ክምልኣላ እየ። እቲ ኣገዳሲት ኣርእስቲ እያ እዚኣ። ቁሩብ ቅጥቅጥ ኣቢልና ተሓለፍና። ኣይደግሞን እየ እቲ ክበሃል ዝፀንሐ ኣዝዩ ኣገዳሲ ኮይኑ፣ ደረጃ መዝሙር ኣበይ ኣሎ እንዲና ንብል ዘለና። I think በብደረጃኡ ክንሪኦ ንኽእል ኢና። ሕጂ እቲ ቀዳማይ ሃይ ኦርደር ኮንሰርን ቅዱስ ፅሑፋዊ ትሕዝትኡ ኢልና ኣለና ማለት እዩ። ቀዳመይቲ ካብኡ ውርድ ኢልና እቲ ኣቀራርቡ፣ ከመይ ይህነፅ መዝሙር ብዓይኒ ጥበብ ክንሪኦ ከለና። ምክንያቱ ሓደ ሓደ ግዜ፣ መዝሙር እንድሕር ጥበባዊ ስራሓት ኣይኮነን ኢልና ካብ ሓቂ ርሒቕና፣ ግን ካብቲ ካልእ ካብ ስብከት ድዩ ካብ ካልእ ዝፍለየሉ ጥበብ እዩ። ሕጂ ኣብ ኣጋጣጥምኡ፣ ኣብ ቃላት ኣጠቃቅማና፣ ኣብዚ ኸ ኣበይ ኣለና ኢልና ክንሓትት እውን ፅቡቅ እዩ። ሓደ እዋን ጎይቶም ሓወይ ክምህር ከሎ ነዛ ጥቕሲ እዚኣ ተጠቂምላ ነይሩ። ቃላት ኣፈይን ሓሳባት ልበይን ኣብ ቅድሜኻ እንታይ ይኹነለይ ኢሉ ዳዊት? ብሁግ ይኹነለይ። ሓዝዎን ኢኹም። ሓሳባት ልበይ ካብ ሓሳብ እዩ ዝጅምር። ቃላት ኣፈይ ከዓ እዩ። ምሻሎ ባህ ዘብል፣ ንሰባት ሓደ ሓደ ግዜ ቃላት ትመርፅ ኢኻ ክትንእዶም ከለኻ፣ ክትምጉሶም ከለኻ፣ ንጅግና ዝኸውን፣ ንሰበይቲ ዝኸውን። ስለዚ the same ከዓ፣ እቲ መዝሙር፣ ቅድም እቲ መበገሲ መንፈሳዊ ትሕዝቶ ክህልዎ ኣሎ፣ መንነት ኣምላኽ ዝገልፅ። እዚ ክንዛረበሉ ዝፀናሕና ማለት ይኸውን ኣሎ። ብድሕሪኡ ከዓኒ ነዚ ፅቡቅ ጌርና ክንሃንፆ ብጥበባዊ መንገዲ። ሕጂ ኩሉ ግዜ ኣነ ክሪኦ ከለኹ እቲ መዛሙር ማለት እዩ፣ ሓሳባት ዘለዎ፣ ሃብታም ሓሳባት ዘለዎ እውን ሓደ ሓደ ግዜ ኣብቲ ቀራርብኡ ግን ተራ ይኾነካ። ቁርተይ ኣብ ከምኡታት ክንውስኽ ከድልየና እዩ። ብቃላት ክንህፍትም፣ ብኣተሃናንፃ ሓሳባት ምሻሉ ሓደ ሓደ ግዜ፣ ናይ ግድን ኣይኮነን ከምዚ፣ ንሓደ ፍሉጥ ሓሳባት ሲ፣ ኣወቃቂብካ ክትገብሮ ናይ ግድን ማለት ኣይኮነን፣ ግን ንዑ ዝበቅዕ ቃላት ክትደልየሉ ግን ኣዝዩ ኣገዳሲ እዩ። ካብኡ ሓሊፍና ሽዑ ናብቲ ርቀት ናይ ሙዚቃ ክንሓልፍ ንኽእል ኢና። ሕጂ ኣብኡ ኣፍልጦ ዘድልየና ከምዛ ኤርመላ ሓፍተይ ክትብሎ ዝፀናሕና ትምህርቲ ዘድልየና፣ ሓደ ሓደ ግዜ እቲ ንገብሮ ነገራት ስቕ ኢልና ብልምዲ ጥራሕ ክንገብሮ ንኽእል ኢና። ኣፍልጦ እንተሊና ከምዚ ክንበሃል ፀንሐ ማለት እዩ። ኢንተንሽናል ኮይና ኣብ መዝሙርና ስኒ ከምዚ ጥራሕ ይገብር ኣለኹ። ምናልባት፣ እዚ ዓይነት መዝሙር እዚ እዚ ዜማ እዚ ዘይጋጠም ክኸውን ይኽእል፣ ኢልና እውን ክንሓስብ ንኽእል ኢና ብድሕሪኡ ማለት እዩ። ስለዚ እዚአን ተን ድሕሪ እቲ ትሕዝቶ ዝመፅእ ካልእ ክመዓራረ ዘለዎ ናይ መዝሙር ነገራት ኮይኑ ይስምዓኒ። ኣምላኽ ይመስገን። ጎይታ ይባረኽካ ሰመረ ሓወይ። I think ኣብዚኣ ዶ ክውስኽ? ሓራይ፣ go ahead ኣስሚ ሓወይ። እዚኣ ብጣዕሚ ኩላትና መንፈስ መሊእና ተዛረበና ዘላ ጉዳይ እያ ትመስል ዘላ። ስለዚ ተቐፀልና ፅቡቕ እዩ። እንታይ እብል ኣነ ሲ እቲ መዛሙራትና ሲ እቲ ኣስጊርካኒ ዊና በርቲዕካኒ ዊን ገለ እሱ ከምቲ ዝበልክዎ ዓብላሊ ኮይኑ እዩ ፀገም ዘሎ እምበር ሽግር ዘሎ ኣይኮነን ከምኡ ምዝማር። ዓለማውያን ወይ ካብ ዓለም ሙዚቃውን ዘለዎም ከምኡ ብሉ እዮም ማለት እዩ። ዓለም ሲ በርትዕ ትብል እያ፣ ከምኡ ደርፊ ኣሎ ኣይኮነን? ኣጆኻ ክሓልፈልካ እዩ ዝብል ደርፍስ ኣሎ እንዲ። ሕጂ ካብኡ እንታይ ፍሉይ መዝሙር ገሮ እንተረኣየልና ግን ስኒ እቲ ኣጆኻ ደልድል ኣብ ርእስኻ ዘማእከለ ኮይኑ ክትሓልፎ ኢኻ፣ ኣብ ርእስኻ ተመርኪስካ ኣብ ርእስኻ ኣቢልካ ወይ ከምዚ ምሻ ኣሎ ከምዚ ሞቲቬሽን ዓይነት ነገር እኮ ዓለም እውን ብደርፍስ ትገልፆ እያ ማለት እዩ። ንሕና ፍሉይ ዝገብረና ግን እቲ ናይ ብሓቂ ኣምላኽ ንሱ ከዓ ብክርስቶስ ማለት እቲ ኣምላኽ ሓቂ ንስኻ በይንኻ ምዃንካ ንዝለኣኽካዮ ክርስቶስ ክፈልጡ ናይ ዘለኣለም ህይወት እዚኣ ዝብል ስኒ እቲ ናይ ኣምላኽ ሓቅስ ብክርስቶስ ዝተገልፀልና ምዃኑ ከዓ ፍሉይ ይገብሮ። ስለዚ እቲ መዝሙር ኣብኡ እንተ ደኣ ዘሚርና ከምቲ ዓንተይ ዝበለቶ ሳሮኒክ ልቢ ሰባት ክጥሕስ እዩ ዝብል ተኣሽሙ ኣለኒ። ካልእ ኣብታ ናይ ሰመሪኖ ዝበላ ድማ እቲ ስነ ጥበባውነት እውን የካትት እዩ ንዝብል ከዓኒ መጀመርያ ኣብዚ ኢንግሊሽ ግራመር ክትመሃር ከለካ እንታይ ዘይርስዓ ማለት እዩ። እቲ መጀመርያ ኣብዚ ዓዲ ዝበፃኹ ሾው ኤንድ ቴል ይብሉ ማለት እዩ። ትፅሕፍ ምሽ ሓንቲ ኣረፍተ ነገር ወይ ከዓ ሰንተንስ ሽዑ ነዚኣስ ፅቡቅ ጌርካ ድምቃ። ንኣብነት ንጎ ክትወፅእ ከለካ ስኒ ከመይ ነይሩ እቲ ንኣብነት ሕጂ ዘለናዮ ግዜ እዋን እንታይ ዝበሃል እዚ ቀውዒ ድዩ ዝበሃል ሓቂ ፎል ምሽ ኣለና። እቲ ኩሉ ኣግራብ ወርድ ምሽ ናቱ ዝኾነ ሕጂ ገሊኡ መፅሓፍቲ ዋላ ከተንብቦ ከለካ ስኒ ከይረኣኻዮስ እቲ ስእሊስ ይቐርፀልካ ማለት እዩ። እንታይ ዓይነት ተኣሽሙ ከም ምዃኑ ሕጂ ነቲ ትፈትዎ ሰብ ከማን ከይተረፈ ስኒ ብዛዕባኡ ዘረባ ወይ ከዓ መደረ ሃብ ድኣ ተባሂልካ ስኒ ፅቡቅ ሰሪሕካ ብጣዕሚ ዘሐጉስ እዩ ኢልካ ይኹንካ ትንድሮ ማለት ናይቲ ናቱ ፅባቐ ወይ ከዓ ናቱ ክእለቱ ስኒ ቃላት ሓሲብካ ቃላት ከዓ መሪፅካ ስኒ በቃ ክትጎይ ከለካስ ከም ገለ ኢልካ ክትገልፆ፣ ክትሰርሕ ከለካ ስኒ ዘይትደክም ናይ ብሓቂ ኣንበሳ ኢኻ ጅግና ኢኻ ገለ ኢልና ንጥቀመሉ ከምኡ እቲ መዛሙራት ፈኮይሱ ኣሎ ዘብለና ዘሎ ኣብኡ እዩ። ስለዚ ስነ ጥበባውነት ይሓትት እዛ ናይ ሰበነ ዝበላ ማለት እዩ። ሓደ ሓደ መዛሙራት ስኒ ዩኒክ መዝሙር ቅድሚ ሕጂ ከማንስ ኣብ ዘረባ ወይ ከዓ ኣብ ልማዳ ቋንቋ ተዘውቲሩ ዘይፈልጥ ስኒ ክጥቀሙ ከሎ ኣነ ብጣዕሚ ልበይ ይወስደኒ ወይ ከዓ ይምስጠኒ ማለት እዩ። ስለዚ ከነርኢ እንተ ደኣ ኮይንና ከዓ ዝረአ እንተ ደኣ ክትፅሕፍ ኮንካ ድማ ዝጠዓምካዮ ማለት እዩ። ሕጂ ኣነ እንተ ደኣ ንሓደ ሰብ ንሓደ ኩነት እንተ ደኣ ብዓይነይ ተዓዚበ ቀዳማይ ምስክር ማለት እዩ። ናይ ዓይኒ ምስክር እንተ ደኣ ኮይነ እንታይ ይመስል፣ ቅርፁ እንታይ ይመስል፣ ገፁ እንታይ ይመስል፣ ገለ እንታይ ይመስል፣ ዋላ ኣብ ገበን እውን ክሕተት ከሎ ስኒ እሲኦም ዝሓቱካ ኣይኮነን። ቁመቱ እንታይ ይመስል ነይሩ፣ ገለ ይመስል፣ በቲ ዝነገርካዮም ሽዑ ስኬች ይገብሮ ማለት እዩ። ኮነ በቲ ስኻ ዝነገርካዮም ካሜራ ተዘየላ ስኬች በቲ ስኻ ዝነገርካዮም ምስእልዎ። ከምኡ ዓይነት ንሕና ከዓ ከምቲ ቀዳማይ ተመክሮ ምስ ኣምላኽ ብዝጠበቕናዮ ንኣምላኽ ብዝኣተናዮ ስኒ እንተ ደኣ ሓደ ነገር ደሪስካዮ ድማ ረዚን እዩ፣ ፅፉፍን ውሕድን ከዓ ኣለወና ይብል ማለት እዩ። ካብ ተደጋጋሚ ዝኾነ መዛሙራት ካብ ንሰምዕ እብል ንእግረ መንገደይ። ጎይታ ይባርኩም። ቴንክ ዩ። ኣሜን። ቴንክ ዩ ኣስሜ። ዳርጋ ጥቕስ እንዳበልኩማ ትሓልፉ ኣለኹም። እዚ ኣልጊባ ክሓተኩም ዝሓሰብኩሞ ምናልባት ኣስፊሕና ክንዘራረበላ ደስ ይብለኒ። እንታይ እዩ ሕጂ ናይዚ ንዘራረበሉ ዘለና ማለት ተርእዮሲ እንታይ እቲ ጠንቂ ትብሉ? ንዕኡ ንምእላይ ከ እንታይ እዩ ክግበር ዘለዎ? ማለት ሓደ ነገርሲ ከምዚ ኮይኑ ከምዚ ኮይኑ ንብል ኣለና፣ ግን እንታይ እዩ ከምኡ ድገብሮ ደሎ? ምክንያቱ ተደጋጋሚ ዝረአ ደሎ ነገራት ከዓ ስለ ዝኸውን ዘሎ ሲ ጠንቂ እውን መፍትሒ ወይ ድማ እንታይ ክግበር ይኽእል ንምእራሙ ንምእላዩ? እስካ ኣብዚኣ ከዓ ኣስፋሕ ኣቢልና ክንዘራረብ ደስ ይብለኒ። ጎይታ ይባረኽኩም። ዝተዳለወ ሰብ ክቕፅል ይኽእል እዩ። I think ተነኺፍናያ ኢና ኦልሞስት፣ እንኮላይ እታ ሶሉሽን ኢና ዓንቶ ይመስለኒ ነምፅእ ነርና ኢለ ሓስብ። ኣነ ብወገነይ ናብኡ ገፀ ፀቂጠ ነይረ። እቲ መጀመርያ ኣፍልጦ ክህልወካ ኣለዎ። እንታይ ክትገብር ሲ መንገዲ ምስ ወዲ ዓዲ ድበሃል ኣሎ ማለት ሲ ከይድ ኮይነ መዝሙር ክፅሕፍ እንድሕር ኮይነ ሲ ክፈልጦ ኣለኒ ድፅሕፎ። ከይፈለጥክዎ እንድሕር ፅሒፈዮ ሲ ድመሰለኒ እየ ክገብሮ። ሕጂ ቅድም ምውካስ ዝብል ኣነ ንዓበይቲ ኣሕዋትካ ምውካስ። ቅድሚኻ ንዝሰርሑ ሰባት ምርኣይ ስጋብ እቲ ኣምላኽ ረዲኡና ወርክሾፓት እንዳዳለና ነንሕድሕድና ንመሃሃርን ኦልሬዲ ኣብ ሕብረት ዘመርቲ ካብ ንገብሮ ዘለና ሓደ ዕዮ እሱ እዩ። ነንሕድሕድካ ምምሃርን ኣሰልጥንተ ኣምዳምፀኻ ምስልጣንን ንገብር ኣለና። ኣብ ናይ ሰሜን ኣሜሪካ ዘመርትን ሙዚቀኛታት ንገብሮ ዘለና ሓደ ካብኡ ነንሕድሕድና ምምሃርን ሰባት እንዳዓደምና ንምሃር ኣለና፣ ኣፍልጦ ክህልወና። ምክንያቱ መበገሲና ኩላትና እሲ መብዛሕትና ከምዚ ከም ናይ ፃዓዱ ብስርዓት ኣብ ቤት ትምህርቲ ኣቲና ሙዚቃ ተማሂርና ኣፀሓሕፋን ኣደራርሳን ተማሂርና ዝመፃና ሰባት ኣይኮናን። ከምኡ ዓይነት ባክግራውንድ የለን። ኩሉ ሰብ ኣብ ቸርች ዓቢ ይለምድ፣ ይፅሕፍ፣ ነቲ እንዳረኣየ ዝቕፅል። ሕጂ ቀዳማይ እንታይ ምስ በልኩ ኣብ ሕብረታት ምጥርናፍ ነቲኦም ኣብ ዓድና ዘለና ኣብ ሰሜን ኣሜሪካ ዘለና ዘመርቲ ሰሎ ዘመርቲ ዝፅሕፉ ዝደርሱ ኣብቲ ናትና ሕብረት ሕጂ ይጥርነፍ እዩ። ሓደ ካብቲ ንዓዮ ዘለና ዕዮ ነዊሕ ከዓ ዝቐፀለ ማለት እዩ ምስልጣን እዩ። ኣብኡ ኮንካ ምምሃር፣ ምርድዳእ፣ ምዝርራብ፣ ምትእርራም፣ ኣነ ዘይፈልጦ ካብ ሰመረ ወስድ፣ ሰመረ ካብ ሳሮን፣ ሳሮን ካብ ኣስሜ፣ ከምኡ እንዳበልና ነንሕድሕድና ምምሃሃር ነቲኦም ንኣሽቱ ትሕቴና ብዕድመ ድዮም ገና ከዓ ዘይሰርሑ ዘለዉ ሲድኻ ንዓታቶም እውን ከምኡ ምስልጣን ዝብል ዕዮ ኣቲና ንዓይ ኣለና። ስለዚ እንታይ እየ ድብል ኣነ መጀመርያ ኣብ ሕብረታት ምጥርናፍ እቲ ዘማሪ በይኑ ፋሕ ኢሉ ኣብ ክንዲ ዝሰርሕ ኣብ ሕብረቱ ናይ ሰሜን ኣሜሪካ ዘሎ፣ ሰሜን ኣሜሪካ፣ ካናዳ ዘሎ፣ ኤሮፓ ዘሎ፣ እዚኦም ሰለስተ ዝፈልጦ ኣሎ። ኣብ ኣፍሪካታት እውን ተጀሚሩ ዘሎ ኣሎ ዕዮታት ኣብኡ ኣቲኻ ምስቲ ቅድሚኻ ዝነበረ፣ ቅድሚኻ ዝኸደ መንገዲ፣ ቅድሚኻ ደረሰ፣ ቅድሚኻ ዝሰርሐ ሓዊ ይኹን ሓፍቲ ምውካስ ምሕታት ፅቡቅ እዩ ይብል ኣነ ካብቲ ዝረኣኽዎ ተመክሮ ማለት እዩ። ካልኣይ ምንባብ፣ ምንባብ ኣብኡ ዝጠቕመካ ንርእስኻ ሰልፍ ክብሪ ትገብራ ባዕልኻ ትምህራ ማለት እዩ። ንነብስኻ ባዕልኻ መፅሓፍቲ ሎሚ ብፍላይ እንተደሊኻ ክመሃር እየ እንተልካ ተተበጊስካ ክዓዪ ኢኻ እንተልካ ብጣዕሚ ብዙሕ ማንዋላት ኣሎ ማለት ሽግር የለን። ኣቲኻ ሲ ክተንብበሉ ትኽእል ከምቲ ናይ ቀደም ሪጅድ ዝኾነ ኤርያ ኣይኮናን ዘለና ሕጂ። ብፍላይ እዚኦም ወፂና ዘለና ሰባት ሲ ክንምሃር እንድሕር ደሊና ክንምሃር ንኽእል ኢና። ስለዚ ንነብስኻ ከምቲ ኣብ ካልእ ነገር ንናትና ፕሮፌሽንና ንኻልእ ካልእና ነፅንዕን ንምሃርን ከምኡ ከዓ ባዕልና ከዓ ንምምሃር ማለት ቀዳመይቲ ሕብረት ኢለ ኣለኹ፣ ካልኣይቲ ከዓ ምምሃር፣ ሳልሳይ ከዓ ናትካ ዝኾነ መንተር ምሻሎ ተኣምነሉ ሰብ እዚ ሰብ እዚ ክሕግዘኒ እዩ ትብሎ ሰብ እንዳሰደድካ መዛሙራትካ ከተርእዮ እንከለኻ ዝበለፀ ስራሕ ዝበለፀ ዝሃብተመ ክኾን ካብ ኣነ በይነይ ክሰርሖ ሲ ምስ ሓደ ካባኻትኩም ንሳሮን ተሰዲደሊ፣ ንሰመረ ተሰዲደ፣ ንኣስሜ ንኤሩ ተሰዲደ ሲ ኤሩ ትገብርዮ ነገር ኣሎ ድምስጠኒ ንእግሪ መንገደይ ማለት እዩ። መዝሙር ተሰሪሓ ኤሩ ናይ ግድን እያ ትሰዶ ንእግሪ መንገደይ ንጋዜጠኛ ባዕለይ ከመስግን ማለት እዩ። መዝሙር ሰሪሓ ርኣዩለይ ኢላ ትሰድድ ናባይ ናብ ሳሮን ናብ ካልእ ማለት። ስለዚ ከምኡ ምግባር ሲ ሞር እዩ ዝህብትሞ ኢለ ይሓስብ። ስለዚ መዘሙራትና ንካልኦት ሰባት ምሃብ እንድሕር ደይሓገዙና ከዓ ናብ ካልኦት እውን ምድላይ ምኩሕካሕ ፅቡቅ ይብል። ስለዚ ሰለስተ ነገር ጠቂሰ ኣለኹ። ቀዳማይ ናብ ሕብረት ምጥርናፍ፣ ካልኣይ ባዕልኻ ምምሃር፣ ሳልሳይ ሓደ ተኣምኖ ሰብ ወይ ክልተ ሰብ ተኣምኖ እዚ ክሕግዘኒ ትብሎ መንተር ሰብ ደሊኻ ምስዳድ ድብል ሓሳብ ኣለኒ። ነቲ ነገር እቲ ክእለ ምእንቲ ኣብ ሓንቲ ፎከስ ከይንገብር ኣብ ናይ ምስጋና ጥራሕ ኣብ ናይ ውዳሴ ጥራሕ ኣብ ናይ ገለ ጥራሕ ኣይኮን፣ ስፔሻሊ ኣብ ምስጋና እንዲና ንሕመ ሓበሻ ዝበዝሐ፣ ምክንያቱ ብኡ ስለ ንሓልፍ ዘለና ተባሂሉ ዓንቲ ተጠቂሱ ነይሩ። ካልእ ነገር ከዓ ኢንቴንሽናል ምእንታን ክሰርሕ ሲ ምሕታት ምንባብ ፅቡቅ እዩ ኢለ ይሓስብ። ከምኡ እውን ካብ ናትና ወፃኢ ካብ ናትና ሶሳይቲ ወፃኢ ካብቲ ናይ ሓበሻ መዝሙር ኢትዮጵያ ናይ ኤርትራ መዛሙራት ወፂና ናይ ፃዓዱ ናይ ካልእ ከዓ ምስማዕ ፅቡቅ እዩ ኢለ ይሓስብ። ንምንታይ ናይ ውዳሴ መዛሙር ብጣዕሚ ብዙሕ ኣለዎም ፃዓዱ ሕጂ ከመይ ገይሮም፣ ምክንያቱ ግዜ ኣለዎም ንፀሓይን ንወርሕን ንከዋክብትን ምሻል ውዳሴ ኩሉ ኣብ ስራሕ ኣምላኽ ኣብ ግብሪ ኢዳዊ ኣምላኽ እዩ ደዘንቱ። መብዛሕትኡ ውዳሴ ኣብኡ እዩ ደዘንቱ፣ ኣብኡ እዩ ደመስግን፣ ንኣምላኽ እዩ ድውድስ። ሕጂ ኣብኡ ግዲ ብዙሕ ግዜ ደጥፍኡ ኮይኖም ክውድሱ ከሎ ብጣዕሚ ፕሬዝ መዛሙር ብጣዕሚ ብዙሕ ኣለዎም። ስለዚ ኣብኡ ኣቲኻ ምስማዕ እውን ንስኻ እውን ትመሃር ኢኻ ዝብል። ስለዚ ካብ ናትና ኮምፎርት ዞን ቁሩብ ውፅእ ኢልና እውን ንኻልእ ምርኣይ ፅቡቅ እዩ ዝብል ሓሳብ ኣለና። ኣነ ዘይተባረኽኩም። ኣሜን። ምላእ ኣላ ዶ ብዚኣ? ኤሩ ሓፍተይ። Go ahead. ቢዩቲፉል ገሊፃቶላ ኤርሜላ ሓፍተይ። ካልእ ከዓ እንታይ ይርኢ ኣነ ኣብ ኤፌሶን 5ይ ምዕራፍ ከም ዝብል ጥቕሲ ኣሎ፣ ኣካል ሓድሕድ ኢና እሞ ንሓድሕድኩም እንታይ ተዛረቡ ብል፣ ሓቂ ተዛረቡ ይብል። ሕጂ ሓደ ሓደ ግዜ ሓደ ካብቲ ክንዓቢ ዘይገብረና ዘሎ እወታዊ ዝኾነ ክሪቲሲዝም ወይ ከዓ ነቐፌታ ስለ ዘይወሃበና እዩ። ሓደ ሓደ ግዜ ሓደ ሰብ መዝሙር ይሰርሕ እሞ እታ መዝሙር እንድሕር ዘይጥዕምቲ ኮይና ኣክንዲ ነቲ ሰብ ርኽብ ኣቢልና ንእርሞ፣ ሓደ ሓደ ግዜ ምስ ካልእ ሰብ ኢና ንዕልል። እወን ኣይኮነን ክኸውን፣ ምስ ኣሕዋትና ብዛዕባ ዝሰርሕዎ መዝሙር ሓደ ሓደ ግዜ ክንሕጉሶም ኢልና ጎይታ ይባርኽካ፣ ጥዑም መዝሙር ሰሪሕካ ክንብሎም ኣይግባኣና፣ እንተ እዛ እቲ መዝሙር ዘይጠዓመና ማለት እዩ። ትርር ዝበለ ክኸውን ይኽእል እዩ ነቐፌታ፣ ግን ብፍቕራዊ መንገዲ ተቐናዮ ክንሃንጾም ንኽእል ኢና። ኩሉ ግዜ ናይ ጥበብ ምኽሪ ውዒሉ ሓዲሩ ይሃንጽ እዩ። ካልእ እዛ ኤርመላ ዝበለታ ዓባይ ሓሳባት እያ። ንቅድሜና ዝጸንሑ ኣሕዋትና ክንውከሶም ከለና ኩሉ ግዜ ኣብቲ ዝበጽሕዎ ብራኸ ደይብና ንቕጽል ኣለና ማለት እዩ። ስለዚ ዋይ ካብ ስክራች ንጅምር፣ ኦልሬዲ ንሳቶም ዝበጽሕዎ ደረጃ ስለ ዘሎ ካብቲ ናቶም ብዙሕ ተመክሮ ክንወስድ ንኽእል ኢና። እዚአን ጥራሕ እተን ሓሳባት ዘለዋን እምበር ኩሉ ዓሚማት እያ። ኣነ ከዓ ኣብተን ኤሩን ኤርሜላን ሰመረን ዝበልዎን ብላዕሊ ማለት እዩ። ንምንታይ ከምዚ ዝኸውን ዘሎ እንዲና ኢልና ሓቲትና። ኣነ ከዓ ሓደ ዘማራይ ወይ ዘማሪት ወፂኡ ስለ ዝተዘመረ ስለ ዝሰማዕናዮ እንዲና ንመዝን ዘለና። ሕጂ ኣነ ብዛዕባ እቲ ዝወፀ መዛሙር እየ ዝዛረብ ዘለኹ ማለት እዩ። ቅድሚ ንደገ ምውፅኡ ሲ መጀመርያስ መልእኽቲ ኣለኒ ድዩ ክሓስብ ሲ ግቡእ እዩ ኢለ ይሓስብ። ምሻሎ ካብ ስቕ ኢልና ናብ ህዝቢ በዚ ሕጂ መተሓላለፊ ብዩቲዩብ ይኹን ብሲዲ ይኹን ብኣይቲንስ ይኹን ፌስቡክ ይኹን እውን ናብ ህዝቢ እንዲና ነመሓላልፎ ዘለና እቲ መዛሙር። ነቲ መዝሙር ሲ ቅድሚ ምውፅኡ ሲ መልእኽቲ ኣለኒ ድዩ? እንታይ እዩ መልእኽተይ? ህዝቢ ክሰምዖ፣ ምክንያቱ ሰመራዊ ንዓንቶ ኣይ ቲንክ ጠቒስዋ ነይሩ። ውህበት ሲ ንምህናፅ እዩ ዝህበና ጎይታ። እቲ ዘማራይ ሲ ንነብሱ መጀመርያ ክሓታ እዛ ሕቶ እዚኣ ሲ ግቡእ እዩ ኢለ ይሓስብ ኣነ ከም ሳሮን ማለት እዩ። ኣነ ውልቃዊ ርእይቶይ ብዙሕ መዛሙር ክህልዎ ኣለዎ ናይ ግድን ሓደ ሰብ ኢለ ይሓስብ እየ፣ ግን መልእኽቲ ግን ክህልዎ ኣለዎ ኖ ማተር ዋት ማለት እዩ። መልእኽቲ ክህልወካ ኣለዎ። እታ መዝሙርካ ሲ ናይ ዝኾነት ኣርእስቲ ልዒልካ ዘምር፣ ምሕረት ይኹን ፍቕሪ ይኹን ምድሓን ይኹን ዝተፈላለየ ይኹን መልእኽትስ ክህልወካ ኣለዎ። ኣብቲ መዝሙርካስ ዝጭበጥ መልእኽቲ ክህልወካ ኣለዎ። ሕጂ ነፍሲ ወከፍና ንነፍስና ክነብል ከለና ክንመዝና ከለና ወይ ክንሓቶ ዝግባኣና ሕቶ ኢለ እየ ዝሓስብ። ዓንቶይ ኤርሜላን ሰመረን እውን ጠቒሶም ኣለዉ ብዛዕባ ምእራም። ኣነ ንኣምላኽ ብጣዕሚ እየ ዘመስግኖ። ሕጂ ንምንታይ ካብዞም ንኣሽቱ ጌና ገሊኦም እውን ኣብ ሲዲ ገለ ዘይበፅሑ ሰባት ባዕሎም ብውሽጢ መስመር ንዓይ ይሰዱለ እዮም። ኣነ ዘይፈልጦም ማለት እየ። ኣርምልና ኢሎም ዝሰዱ ሰባት ኣለዉ። ይሕጎስ ምሻሎ ፅቡቕ ልምምድ እዩ። መዝሙር ይረኣየለይ፣ መዝሙር ይረኣየለይ ምባል ሲ እቲ ትሕዝቶ ጥራይ ዘይኮነስ ገሊኡ ብዘይ ቃል ዓለም ደሰንብደኒ ትግርኛ ይሰምዕ ኣነ መዛሙር ማለት እዩ። ዋት ገለ ብል ማለት እዩ። ክበሃል ዘይግብኦ ማለት እዩ። ተዝእረም ነይሩ ግን ምናልባት ምተኣረመ ነይሩ፣ ንምእራም ዕድል ምረኸበ ነይሩ። ስለዚ ወላ እቲ ቋንቋና ወላ ሰመራውን ዓንቶ ኢሉ ነይሩ፣ ወላ እቲ ላዛ ናይቲ መዝሙር ወላ እቲ እንታይ እዩ ዝበሃል ስነ መለኮታዊ ትሕዝቶ ናይቲ መዝሙር ዝርእዩልና ሰባት ቋንቋ ትግርኛ ዝርእዩልና ብትግርኛ ንዘምር ስለ ዘለና ማለት እዩ። ኣብዚ ነዚ ኩሉ ሲ ቅድሚ ንደገ ምውፅኡ፣ ምክንያቱ ንደገ ምስ ወፀስ ከምዛ ዝፈሰሰ ዘይትሕፈስ ዓይነት እያ ትኸውን ማለት እዩ። ሕጂ ቅድሚ ናብ ደገ ምውፅኡ ሲ መጀመርያ ንሕና ክንሪኦ፣ ምክንያቱ ክንዘራረብ ከለና ዝሓለፈ ግዜ ዋላ ንበዓል ኣስምሮም ንኩሎም ንኤሩ ንሰመረ ክንዘራረብ ከለና ሓደ ፀሓፋይ እንታይ ኢሉ ብዛዕባ መዝሙር ኣፀሓሕፋ ዝፀሓፈ ሰብኣይ እዩ። Writing is rewriting ኢሉ ማለት እዩ። ምፅሓፍ ማለት ሲ ደጋጊምካ ምፅሓፍ ማለት እዩ። ክሳዕ ተፅርዮ ማለት እዩ። ትፅሕፎ መሊስካ ካ ትፅሕፎ መሊስካ ካ ስጋዕ እታ ፅብቕቲ። ገሊኡ መዛሙር ሲ እቲ ብትኽክል ሓሳብካ ከማን ኣይገልፀልካን እዩ። ምሽ ምፅሓፍካይስ እታ ናይ ልብኻ ከማን ኣይትገልፀልካ፣ እታ ናይ ልብኻ ክሳዕ ትገልፀልካ፣ እታ ረኺብካያ ዘለኻ ብርሃን ክሳዕ ትገልፀልካ ሲ you have to keep on writing and rewriting and rewriting ማለት እዩ። ሕጂ ምሻሎ ዓቕሊ ጌርና ቁሩብ ትዕግስቲ ጌርና ከዓ ነቲ መዛሙራትና ከዓ ብኩሉ ሸነኹ ማለት እዩ፣ ብላዛ፣ ብቋንቋ፣ ብትሕዝቶ፣ ቅድሚ ናብዚ ቃለ መሕተት ምእታውና ምስ ሰምረ ክንዛረብ ፀኒሕና ወላ እቲ ኪስ ናይቲ መዛሙር ሓደ ሓደ ግዜ ናብ ሓደ ወገን ንዝንብል። ስለዚ ደይ መደይ ኢልና ክነዕሪ፣ ገሊኡ መዛሙር ንሕና ዘይንኽእሎ ተኮይኑ ንኣሕዋትና ክንሓትት፣ እዚ ኩሉ ነገራት የህብትሞ እዩ። እሞ ቁሩብ ታህዋኽ ኣላትና፣ ተሃዊኽና ገሊኡ ስለ ነውፅኦ ዘለና ኢና ዝረአ ዘሎ እቲ ጉድለትና። እሞ ቅድሚ ምውፃእና፣ ምውፃእና ይውፃእ ፅቡቅ እዩ። ምክንያቱ ሳላ ዝወፃእ ከማ ንዝምሮ ኣለና፣ ግን መታን እቲ ዝወፅእ ከዓ ፅቡቅ ኮይኑ ክወፅእ እዚ ነዚኦም በዚ ኩሉ ወገናት ቸክ ክንገብሮ ፅቡቅ እዩ ኢለ ይሓስብ። ኣምላኽ ይመስገን። ገለ ኣብዚኣ ንስዎ ህሉ ዶ? ሓራይ ኣስሚ ሓወይ። እቲ ኣብያ ኣሎ ንዝብል ደረጃታት ሓደ ካብቲ ብዙሕ ሲዲ ይወፅእ ኣሎ፣ ብዙሕ ከዓ የብል ኣሎ። ሕጂ እንታይ ይገብሮ ኣሎ? ነቲ ፅቡቅ ሲ ዝኾነ መዛሙራት ዝወፀ ዕዳጋ ይዓፅው ኣሎ። ኣብ ባህላይ ተረዲእኩም ንክትኮን ተስፋ ገብር። ቀደም ሲዲ መዝሙር ክወፅእ ከሎ ወይ ከዓ ክሕተም ከሎ ኩሉ ሰብ ሓረምረም ኢሉ ዝገዝኦ ነይሩ። ሕጂ ግን ዝኾነን ዘይኮነን ይበዝሕ እሞ እቲ መዛሙር እሞ ርዝነት ዘይብሉ ክኸውን እሞ ነቲ ንካልእ ከዓ የጥፍኦ ወይ ከዓ የህስሶ ይኸውን። ሓደ ሓውና ነይሩ እንታይ ይብስኒ፣ ከምኡ ምስ ተሸገርና ብዙሕ ሲዲ ምስ መፀ ኣብቲ ቸርች መዓት እከብ እሞ እንታይ ይብል ነይሩ፣ ንስኻትኩም እኮ ኢሉ፣ ቀሊል ኢሉ በቃ እንታይ ትገብሩ ኣይትሽጥዎ፣ ብኸምኡ ጌርካ ዲስከሬጅ ትገብሮም ኢሉ። ቁርብ ብርትዕ ዝበለ ዘረባ እያ። ማለት ንዘይኮኑስ ዓይነት ተባቢዕ እዩ ዘሎ ማለት እዩ። ብኣንፃሩ ግን ከዓኒ ነቶም ብፍሉይ ከዓኒ ዝዝምሩ ዘለዉ ማለት እዩ ድማኒ ክንእዶምን ከነተባብዖም ማለት እዩ፣ ብዝረአን ብዘይረአን። እዚ ክብል ከለኹ እንታይ ማለት እዩ? ሕጂ ቀደም ኣነ ፖስት ሼር ገብር ከለኹ ስኢለ ሼር ዝገብር ነይረ፣ እዚኣ ደስ ኢላሃንላ ገለ ብል። ሕጂ እንታይ ክገብር ፍትን? ካብቲ ዝተባሃለ ኣውፅእ እታ ዝመሰጠትኒ ድያ ወይ ከዓ ደስ ዝበለትኒ ገላለፃ ድያ ኣዘራርባ እንተላ ኣብቲ ሊንክ ውስኽ ኣብላ ማለት እዩ። ከምዚኣ ምባላስ ተንኪፋኒ። ሕጂ ክንእድ ከለና ድማ ኣብቲ ገጣጥማ ድዩ ኣብቲ ዜማ ድዩ ብፅቡቅ ካብ ልብና ነቶም ፅቡቅ ዝዓዩ ዘሎ ክንእዶም ይግባኣና። ነቶም ክንእዶም ዘይግባኣና ከምቲ ዓንተ ወይ ሰመርኖ ዝበሎ ድማ ስኢልካ ጎይታ ይባርካ ምባል ብድሕሪኡ ካብ ምሕማይ ከዓኒ እዚኣ መዝሙርካ ትፅናሕ ዜማ ተኮይስዎ ኣሎ ወይ ቃላት ተኮይስዎ ኣሎ። ዋላ ኣብዚ ናይ ዓለም ታለንት ክርእዩ ከለዉ ስኒ ተመለስ ዝብልዎም እዮም ኣይኮነን? ከምዚ ከምዚ ገና ማችር ክኸውን ኣለካ ዝብልዎም እዮም። ሕጂ ትወሳስዳ ናይ ከመይ እምበር ቴንኪ እዮም ዝብሉ ማለት እዩ። ኣባና ቴሌፎን ይዓፅወካ ወይ ከዓ ኢግኖር ገብረካ ክኸውን እንደ ግን ማቹሪቲ ናትና ኣብዚኣ ትፍተን ማለት እዩ። እቲ ፖዘቲቭ ዝኾነ ክሪቲሲዝም ዝበልካዮ ስኒ ክንለሃሞ ዘለና ማለት እዩ። ሰመሪኖ እዚኣ እዚኣ መዝሙር ፈቲና ያልና እዚኣ እዚኣ ግን ኣይኮነት እንተተባሂሉስ ኣምሹር ክወስዶ እዩ እቲ ዝበሃል ዘሎ እሞኒ ከም ፀቢቕና ምንኣድ ምንኣዱ ፀቢቕና ንንኣድ፣ ክኸውን ዘይብሉ ከዓ ኣይንንኣድ ባህላይ ማለት እዩ። ጎይታ ይባርክ። ሓንቲ ነገር ረሲዐ ኤሮ ሓፍተይ። Go ahead ሳሮኒ። ግን ብጣዕሚ ኣገዳሲት ኮይና ትስምዓኒ። እንታይ ረሲዐ ሕጂ ዝዘከርክዋ፣ ክንዛረብ ፀኒሕና እንዲና፣ ግን መዝሙር ቴክኒካል ጥራይ ኣይኮነን። ድርሰት፣ ዜማ፣ ጎረሮ ገለ ጥራይ ኣይኮነን፣ መንፈሳዊ ነገር እዩ። መንፈሳዊ ነገር ከመሓላልፍ ድማ እዩ ተዋሂብና። ሕጂ ሓደ እቲ ከም ጉድለት ዝጎድለና ዘሎ፣ ኣነ ንርእሰይ ከዓ ሓዊሰ እንድየ ዝዛረብ ዘለኹ ከዓ፣ እቲ መንፈሳዊ ሓይሊ ናይቲ መዝሙር እዩ። እቲ መንፈሳዊ ኢምፓክት ኣለዎ ዶ መዛሙራትና? ይዝመር ጥራይ ድዩ ዘሎ ወይስ ለውጢ ኣብ ህይወት ሰባት ከስ የምፅእ ኣሎ ድዩ? እዚ ከዓ ብጣዕሚ ኣገዳሲ ነገር ክንሓስበሉ ኣብ መወዳእታ ኣብ መጠረሻ ሲ ንዓይ ተስፋ ዘቑርፀኒ ክነግረኩም፣ ሰብ ሰሚዕኒ ንኣብነት የጋጥመኒ ከዓ ስለ ዝነበረ ብዙሕ ግዜ ማለት እዩ። መጀመርያ ግዜ ሰብ ተሰሚዕኒ ክዝምር ወይ ኣብ ቤተክርስትያን ወይ ኣብ ገለ ዋይ ጎረሮኺ ክፅብቕ ተይልኒ ብጣዕሚ እየ ተስፋ ዝቆርፅ። ንጎይታ ከዓ ስለ ዝበልኮ ማለት እዩ። ጎይታ ካብ ጎረሮ ዝሓልፍ ኣገልግሎት የብለይን ኢለ ኣብ ቅድሚ ጎይታ ብዙሕ ግዜ ተዛሪበ ኣለኹ። ንምንታይ እየ? ጎረሮ ደለዎም እንዳ ኣብ ዓለም እውን ኣለዉ። ጥዑም ዜማ ብጣዕሚ ቀላፂ ገይሮም በቃ ከምትን ከምትን ገይሮም ዝቃንዩ ሰባት ዘገርም ድርሰት ዘለዎም ኣብ ዓለም እውን ኣለዉ። መንፈሳዊ ነገር ከመሓላልፉ ግን ኣይክእሉን እዮም። መንፈሳዊ ሰብ ጥራይ እዩ መንፈሳዊ ሓይሊ ዘለዎ ነገር ዘመሓላልፍ እሞ እቶም ዘመርቲ ከዓ እቲ መንፈሳዊ ሓይሊ ኣብ መዝሙር ይውሕደና እዩ ብጣዕሚ። እዚ ከዓ ፀቢቕና ክንሓስበሉ ዘለና ነገር እዩ። እዚ ከዓ ንድሕሪት ተመሊስና ምስ ጎይታ ዘለና ርክብ መንፈሳዊ ሓይሊ መታን ክንቅበል ወላ ሓንቲ ማጂክ የለን። ምስቲ ሱር ምስቲ ምንጪ ምጥባቕ እዩ፣ ምስ ቃሉ ምውዓል እዩ። ብጸሎት ብጾም ምስ እግዚኣብሔር ብጣዕሚ ጥቡቕ ሕብረት ምህላው እዩ። ካልእ ዋላ ሓንቲ ምስጢር የብሉን ማለት እዩ። እና ነቲ መንፈሳዊ ሓይሊ ክህልዎ እቲ መዛሙራትና ኣብኡ ከዓ ስለ ንጎድል ዘለና ማለት እዩ። ተለዊጠ፣ እዚ መዝሙር ሰሚዐሲ ህይወተይ ተቐይሩ፣ እዚ መዝሙር እዚ ሰሚዐስ ናብ ጎይታ መፅየ። እዚ መዝሙር ፕራይመርሊ ንዘይኣመንቲ ይኮነ። መዝሙር ፕራይመርሊ ንማሕበር ኣምላኽ እዩ ደገልግል። ብድሕሪኡ እዩ ንደገ። ብዛዕባ መዝሙር ክዛረብ ከሎ ሓድሽ ኪዳን ሲ ብኡ ጌርኩም ንወንጌል ንሰባት ካብ ደገ ክተምፅኦ ኢኹም ገለ ይብለናኒ። ንሓድሕድኩም ተሃናነፁ፣ ንሓድሕድኩም ተመዓዓዱ፣ ንሓድሕድኩም እንዳተመሃሃርኩም እንዳዘመርኩም ቃል ክርስቶስ ይምላእኩም እዩ ዝብል መፅሓፍ ቅዱስ። ስለዚ ኣብ ማእከልና ዝደኸመ ዘበርትዕ፣ ዝወደቐ ዘተስእ፣ ንድሕሪ ዝተመልሰ ዝመልስ፣ ዝሓዘነ ዘፀናንዕ፣ ናብ ፍቕሪ ኣምላኽ ዘጥብቕ፣ ናብ ፍርሓት ኣምላኽ ዝመልስ ክህልዎ መዛሙራትና መንፈሳዊ ሓይሊ የድልዮ እዩ። ሕጂ በዚ ከዓ ጎዲልና ኣለና እሞ ምሽ ናብ ቦታና ክንምለስ ይግባኣና እዩ። ናብቲ ሓይሊ ንቕበለሉ ጥቡቕ ዝኾነ ሕብረት፣ ኣብ ገሌና ናብ ሓደ ጫፍ ኢና ንዛዙ ማለት እዩ። ገሌና እንታይ ንብል? ዋ፣ መዝሙር እኮ በቃ ምሻሎ ብጎረሮ ዶ ገለ መለ ምባል ኣይድልዮን እዩ ኢሉ ናብቲ ሓደ ዝዛዙ ሰብ ኣሎ። በቲ ሓደ ወገን ከዓ መዝሙር ቴክኒካል ጥራይ መሲልዎ ሙሉእ መዓልቲ ጎረርኡ ክስሕል፣ ቃላታት ጥራይ፣ ሓደ ሓደ ግዜ ኣነ ምውርፃፅ እየ ዝብሎ፣ ናይ ትግርኛ ምውርፃፅ ጥራይ ክንረክብ ንፅዕር ማለት እዩ። ግን ባላንስ ክንሕልዎ ይግብኣና እዩ። ነቲ እውን ከይገደፍና ግን ኣብቲ መጠረሽታ ሲ እቲ መዝሙርስ መንፈሳዊ ሓይሊ ክህልዎ እሞ መንፈሳዊ ነገር ንሰብ ገለ ነገር ክተመጊቡ ኢና ፈሪና ንብል። ሕጂ እዚኣ ከዓ ትጎድለና ኣላ እሞ ናብቲ ዓይኒ ማይና ክንምለስ፣ ናብቲ ሓይሊ ንረኽበሉ፣ ናብቲ መንፈሳዊ ሓይሊ ንቕበለሉ ልምምዳትና ክንምለስ ከዓ ይግብኣና እዩ ኢለ ይሓስብ እየ። ረሓብተይ እዚኣ ረሲዐያ ነይረ። ያ፣ ብጣዕሚ ኣዝያ ኣገዳሲት ነጥቢ እያ። ጎይታ ይባርኽኪ ሳሮን ሓፍተይ። ብሕብረት ዘመርቲ ኤርትራውያን ኣብ ሰሜን ኣሜሪካ ተመዚዝኩም ሓደ ስራሕ ትሰርሑ ኣለኹም እሞ እስከ ብዛዕባኡ ቁሩብ ድሕረ ባይታ ክትቡና፣ ሰመረ ሓወይ፣ እንታይ ኢኹም ተዳልውዎ ዘለኹም ስራሕ? ንምንታይ ዕላማ እዩ እቲ ኦዲየንስኩም ወይ እቲ ተዓዛቢኹም፣ እቲ መልእኽቲ ክበፅሖ ተዳልውዎ ዘለኹም ኣካል ከመን እዩ? እስከ ክተዕልለና ብዛዕባኡ ሰመረ ሓወይ ናባኻ። እቲ ስራሕ ብዙሕ ክተዓባበ ዘለዎ ነገር ኣይኮነን። ሕፅር ዝበለ ቨሪ ኮንሳይዝ ፅሑፍ ኢና ነዳሉ ዘለና። እቲ ዕላምኡ ከዓ ኣብ ክልተ ኣንፈት ዘቕንዐ እዩ። እቲ ቀዳማይ ነቶም ኦልረዲ ኣብ ኣገልግሎት መዝሙር ተፀሚድና ዘለና፣ ኣብ መላእ ዓለም ዘለና ናይ ኤርትራ ዘመርቲ፣ ከምዚ ክንዛረበሉ ዝፀናሕና ብቅዱስ ፅሑፋዊ ትሕዝቶ ዝሃብተመ መዛሙር ከነፍሪ ምእንቲ ክንክእል ክኸውን ከሎ፣ እቲ ካልኣይ ከዓ ነቶም ሓደሽቲ ናብ ኣገልግሎት መዝሙር ክኣትዉ ዝደልዩ መበገሲ ክኾኖም ዝኽእል መሰረታዊ ነገር ክፈልጥዎ ዘለዎም፣ ከምዚ ሕጂ ክንዛረቦ ዝፀናሕና ትምህርቲ ኣዝዩ ኣዝዩ ወሳኒ እዩ። ብዛዕባ መዝሙር ክትፈልጥ ሲ ኣዝዩ ኣገዳሲ እዩ። ከምኡ ጥራሕ ዘይኮነ እውን ብዓብዩ ብዛዕባ እቲ ኣገልግሎት ክሳዕ ክንደይ ዓቢ ኣገልግሎት ምዃኑ ፈሊጥካ ክትኣትዎ ኣዝዩ ኣገዳሲ እዩ። ስለዚ ልክዕ ከምቲ ህንፃ ክንሃንፅ ከለና እቲ ዝበዝሐ ግዜ ፀዓት ነጥፍኣሉ መሰረት እዩ። ብፍላይ ከዓ እቲ እንሃንፆ ህንፃ ኣዝዩ ነዊሕ ክኸውን እንተ ደኣ ሃልይዎ ኣዚና ኣዕሚቑና ከዓ ክንሃንፅ ኣለና። ስለዚ ብፍላይ ከዓ ነቶም ናብ ኣገልግሎት መዝሙር ክፅንበሩ ዝደልዩ ሓደሽቲ እኹል ዝኾነ ስንቂ ሰኒቖም ናብቲ ኣገልግሎት ክኣትዉ እሞ ጠጠው ዘብል ዘይኮነስ እንዳዓበዩ ዝኸድሉ ነገር ክኾኖም ምእንቲ፣ ከም መበገሲ ክኾኖም ምእንቲ ዘዳለናዮ ፅሑፍ እዩ ብዓቕምና ማለት እዩ። ውፁፅ እዩ፣ ዝምልኣሉ ዝብልዎ የብሉን ገለ ኣይንብልን፣ ግን ኣትሊስት እቲ ምጅማር ኣገዳሲ ስለ ዝኾነ ብዓቕምና ነዳልዎ ዘለና ነገር እዩ ይበል። ጎይታ ይባርኽኩም። ኣዚና ብሃንቀውታ ኢና ንፅበያ ብወገነይ እዩ ማለት እዩ። ምናልባት ትውስኽዎ ነገር ኣሎ ዶ ኤርሜላ ሓፍተይ? ኦኬ፣ ጎ ኣሄድ። ኣዎ፣ ያ፣ ኣብኡ ክምልኣሉ እየ እምበር ገሊፅዎ እዩ ስሙር። እቲ መበገሲና ክንብገሰሉ እንከለና ሲ ናይ ትምህርቲ ድሕነት ኣሎ፣ ትምህርቲ ወደ መዝሙር ኣሎ፣ ትምህርቲ ኣገልግሎት ኢሉ ኣብ ቤተክርስትያናት ኣሎ። እቲኣ ዕላማ መበገሲና ክንምህር ደሊና ንኳየር ምስ ሓሰብና ሲ መፅሓፍ መወከሲ ተዳለዊ ኣይነበረን። ሕጂ ኣብ ኩላትና ምስ ተዘራረብና ከዓ ኣብ ልቢ ኩላትና ፀኒሑ በቲኦም ጠርነፍቲ ዝነበሩ በቲ እዋን ከዓ ክንሰርሖ ነዚ ተመዚዝና ማለት እዩ። ንምንታይ እዩ እቲ ዕላምኡ? ልክዕ ከምቲ ሓደ ሰብ ትምህርቲ ድሕነት ዝመሃር ወዶ መዝሙር፣ ድሕሪ ትምህርቲ ድሕነት ከዓ ወዶ መዝሙር ምእንቲ ኣብታ ማሕበር ክርስቶስ ብግቡእ ተማሂሩ ምእንታን ክኣቱ እሞ ብኡ ከዓ ክቕፅል ናብ ኣገልግሎት። ልክዕ ከምኡ ከዓኒ ናይ መዝሙር ኣገልግሎት፣ ናይ ኣገልግሎት ተማሂሩ ጥራሕ እዩ ድሓር መዝሙር ይጅምር እሞ ይቕፅል። ሕጂ እዚ ኩሉ ዓንቶይ ክንብሎ ዝፀናሕና ገለ ጉለታት ዝመፅእ እቲ መዘምራን እዩ። ኩላትና ኣብ ዘለናስ መዘምራን ኢና ነርና። ካብ መዘምራ ከዓ ናብ ዘማሪ፣ ሶሎ ዘማሪ እንዳበለ ይኸይድ ማለት እዩ። ኩሉ ሶሎ ዘማሪ ኮይኑ ድጀመረ የለን። ስለዚ ኣብቲ መሰረት ክዕረ ኣለዎ፣ እቲ ዝለዓለ ክዕረ፣ ክፅብቕ እንድሕር ኮይኑ ማለት እዩ። ሕጂ ኣብ ዘመርቲ ከምዚ ጉለት ኣሎ፣ ከምዚ ጉለት ኣሎ ንብሎ ሲ ካበይ ድጅምር ድብል ሓሳብ እዩ ዘለና። ካብቲ ናይ መዘምራን፣ ካብ መዘምራን ኣብ ቤተክርስትያናት ዘሎ መዘምራን ክዕረ ክኽእል ኣሎ። ብምንታይ ዝዕረ? ቅድም ብትምህርቲ። ካልኣይ ከምቲ ዓንቶይ ዝበልና እቲ ታለንት፣ እቲ ስኪል ናቱ ሲ ክርአ ክኽእል ኣለዎ። እቲ ኖ ኖ፣ እቲ እወ ኻ እወ ክበሃል ክኽእል ኣለዎ። ሕጂ ከምኡ እንዳበልና እንዳፅረና እንተመፂና ደሓር ኣብ ላዕሊ ዝመፅእ ዘማሪ እየ ኢሉ ዝመፅእ እቲ ኳሊቲ ዝኾነ ዘማሪ ክንረክብ ክንክእል ኢና ማለት እዩ። እንተዘይኮይኑ ግን መዘምራንን ኢሉ ዝፀንሕ እሞ መራሕ ኣምልኾ ክኸውን ከምኡ እንዳበለ ሽዑ ሓደ መዝሙር ሰለስተ መዝሙር የውፅእ እሞ ዝሰርሕ ይዝርግሖ። ጠጠው ከተብሎ ኣይትኽእልን ኢኻ። ተበተነ ማእሰር ዘይብሉ እዩ ኮይኑ ዘሎ ማለት እዩ። ስለዚ ናትና ሓሳባትና እቲ ሰብ ተማሂሩ ኣብ ሕጂ ኣብ ናትና ኤግዛምፕል ኣብ ናትና ቸርች እንታይ ንገብር ኣለና? ቅድሚ ናብ መዝሙር ኣገልግሎት ምእታዎም ን3 ወርሒ ኣብ ኣገልግሎት ትምህርቲ ገለ ኩሉ ምስ ወዱ ማለት እዩ። መዝሙር ጥራሕ ዝብል 3 ወርሒ ቲዮሪ ንምህሮም ማለት እዩ። ድሕሪኡ ከዓ ቴክኒካል ተማሂሮም ናብቲ ኳየር ሽዑ ድሕሪ ሰለስተ ኣርባዕተ ፕራክቲስ ዘሎ ጆይን ይገብሩ። ትምህርቲ ፈተና ፈቲና፣ እቲ ፈተና እንተሓሊፎም ነእትዎም ማለት እዩ። ሕጂ ኣብዚ ጌጋታት ኣለና ድዩ? ወጌና ንሕና እውን ጌና ብዙሕ ክንዕርዮ ነገር ኣሎ። ብዙሕ እንዳተማሃርና ኢና ንኸይድ ዘለና። ስለዚ ንሕና ከም ዘመርቲ፣ ከምቲ እዮም ምሻሎ፣ ከም በታ ዓቕምና ክንገብራ ንኽእል ኢልና ዝሓሰብናዮ ሲ እቲ ፋውንዴሽን ካብ ታሕቲ እዩ ክጅምር ዘለዎ። ስለዚ በዚ መዓልቲ እዚ፣ በዚ ግዜ እዚ ንኩላቶም ንዝሰምዑና ኣብ ቤተክርስትያናት ዘለዉ ኩሎም ኣገልገልቲ ወይ ከዓ ፓስተራትን መራሕትን ክብሎም ዝደሊ፣ እዚ ተዘርጊሑ፣ እዚ ማንዋል እዚ ተሰሪሑ ምስ ወፀስ ኩላትና ክንጥቀመሉ፣ ኩሎም ክመሃሩሉ፣ በዚ ግዜ እዚ ከተሓሳስቦም ወይ ከዓ ክዕድሞም ከዓ ይፈቱ ማለት እዩ። ልክዕ ከምቲ ኣገልግሎት ትምህርቲ ምሂርና ናብ ኣገልግሎት ንእትዎም፣ ናይ መዝሙር ትምህርቲ ብደንቢ ተማሂሩ ነቲ ፈተና ምስ ሓለፈ፣ በቲ ውህበትን በቲ ስኪሉን ምስ ሓለፈ ክኣቱ እንተዝኽእል ናብ መዘምራን ሽዑ ክዓቢ ይኽእል እዩ። እንተዘይኮይኑ ኩሉ ናይ መዝሙር ኣገልግሎት ኩሉ ሰብ ዝብህጎ እዩ። ካብ ኣስመራ ጀሚርና፣ ካብ ቀደም ኣብ ኤርትራ ጀሚርና እንታይ ኢኻ ትኸውን እንተተባሂሉ መዘምራን፣ መዘምራን እዩ ዝብል። ዲያቆን፣ ጸሎት፣ ገለ ካልእ ካልእ ዋላ እንከሎ ዝበዝሐ ግን ናብቲ ይመጽእ። ሕጂ እቲ ሰብ ኣብ ዘይቦትኡ እንድሕር ተሰኺዑ ከዓ ከም ዝጸበበካ ጫማ እዩ ዝኾነካ። ኣይክተወፅኦ ኣይክተምሻሉ ብጣዕሚ የሸግረካ ማለት እዩ። ንዕኡ ጥዑም ኣይኮነን፣ ኣብ ዘይቦትኡ ስለ ዘሎ ነታ ማሕበር ከዓ ጥዑም ኣይኮነን። ስለዚ ኣብ ቦታና ክንስክዖ እንድሕር ኮይና በዚ ትምህርቲ እዚ ክንሓልፍ ኣለና። እዚ ትምህርቲ እዚ ከዓ ገለ ረብሓ ይህልዎ ይኸውን ኢልና ኢና ሓሲብና እሞ፣ ስለዚ በዚ ምክንያት እዚ ኢና ኣውፂናዮ። ሆፕፉሊ ከዓ ንብዙሓት ክጠቅም እዩ ዝብል መረዳእታ ኣለና። ጎይታ ባርኩም። ኣሜን። ተባረኺ ኤርሜላ ሓፍተይ። እግዚኣብሔር ይመስገን። እታ ስዒባ ትቕፅል ሕቶይ፣ ጸጋ ናይ ሓደ ሶሎ ዘማሪ ብቐንዱ ኣበይ እዩ ክሽረፍ ወይ ክግለጥ ዘለዎ? ስለምንታይ ከ ትብሉ? I think እዛ ሕቶ ናባይ እንዳ ካልኦት ከጀምሩ እሞ ደሓና ንክቕፅል። ኦኬ፣ ሕራይ። ኣነ ብዙሕ ከይዛረብ ኢለ። ስሙር ተዛረብ ወይ ከዓ ሳሮን ሓዲኹም ወይ ኣስሚ፣ ደሓር ኣነ እውን ክውስኸሉ። ሕራይ። ያ፣ ብቐንዱ ኣገልግሎት ሓደ ዘማሪ ኣብታ ዘለዋ ዞባዊት ወይ ከዓ ሎካል ቸርች እዩ ክግለጽ ኣለዎ ዝብል እምነት ኣለና ኣነ። ዋላ ዮሃንስ እውን ከምኡ ኢሎም መልእኽቱ እንታይ ኢሉ? እቲ ንዝሪኦ ሓዉ ዘየፍቅሮስ ንኣምላኽ ኣፍቅሮ እየ እንተበለስ ይሕሱ ኣሎ ትብል ሓቂ ምሽ? ሕጂ ዘመርቲ ምስኦም ኮንካ ክትዓዪ እንተዘይትኽእል ኮንካ ኣብ ደገ ወፂኻ ዝናን ሽምን እንተ ኣፍረኻ ወይ እንተትረፍካ ምንም ዝጠቅም ነገር ኣይኮነን። ስለዚ ዝኾነ ነገር ኩሉ ዝሳምዑኻ ኣሕዋት ኣይኮንካን ተገልግል፣ ገለገለ ዘይሳምዑኻ ኣሕዋት ክህልዉ ይኽእሉ። ስለዚ እትዓብየሉ እቲ ናትካ መንፈሳዊ ባህሪ ዝህነፀሉ ቦታ ስለ ዝኾነ ኣብቲ ሎካል ቸርች እዩ። ንሕና ሕጂ ከም ተመክሮ ማለት እዩ ኣብዚ ናይ ኣነ ዘገልግለሉ ናዝሬን ቤተክርስትያን ኣብ ኢንዲያናፖሊስ ቀዳም ቀዳም ኢና ናይ ልምምድን ናይ ቃል ኣምላኽን ግዜ ዝህልወና ማለት። ስለዚ ኣብቲ ናይ ልምምድ ግዜ ዝገርመኩም 75 ሚእታዊት ናይ ግዜና ኣብ ጸሎትን ቃል ኣምላኽን ኢና ነሕልፎ። ምናልባት ሓደ ርብዒ ጥራሕ ኢና እታ መዝሙር ምልማድ ንገብራ። እቲ ምኽንያት ከዓ እንታይ እዩ? ከምቲ ዓንተ ወይ ሳሮን ትብሎ ዝነበረት፣ እቲ ኣገልግሎትና ሓይሊ ክህልዎ እንተ ደኣ ኮይኑ ቅድም ንሕና ብመንፈሳዊ ነገራት ክንቃነ ክንክእል ኣለና። እቲ ቴክኒካዊ ነገራት ካልኣይ ነገር እዩ ዝኸውን ማለት እዩ። ናይ ምልምማድ ነገር፣ ናይ ምቅርራብ ነገር ካልኣዊ ነገር እዩ ዝኸውን። ካልኣይ ነገር ከዓኒ ኣብቲ ዘለናዮ ቤተክርስትያን ጸጋና ከነሽርፈሉ ዘድልየና ሓደ ዓብዪ ምኽንያት ከዓኒ፣ ንሕናሲ ጸጋና ኮነ ንኻልኦት ክንህብ ዝተዋሃበና ነገር ንዓና ኣይኮነን ንኻልኦት ሓልፈት ኣለና። ካልኦት ከማና ከነፍሪ ነቲ ዘለና ነገር ናብኣቶም ክነሕልፎ፣ ህይወትና ከነማቕሎ፣ ተመክሮና ከነማቕሎ ይግብኣና እዩ። ስለዚ ነዚ እንድሕር ክንገብር ኮይና ናይ ግድን ኣብታ እነገልግላ ቤተክርስትያን ዝያዳ ኣብኡ ከነተኩር ኣለና። እቲ ካልእ ነገር ካልኣዊ ንዓይሲ እቶም ምሳይ ዘገልግሉ ኣሕዋት ብዛዕባይ ጽቡቕ ተዘይተዛሪቦም ብደገ እንድሕር ጽቡቕ ተዛሪብለይ እንታይ ይጠቕመኒ? ስለዚ ቀንዲ መዋፈሪና ኣብ የሩሳሌምና ክኸውን ኣለዎ። እታ እንቕመጠላ ከተማ፣ ኣብታ ብቐረባ እነገልግለላ ቤተክርስትያን ኣብኣ ጽቡቕ ዝኾነ፣ እንታይ ዝበሃል ሓያል ዝኾነ ናይ ኣገልግሎት ባይታ ክህልወና፣ ጽልዋ ክህልወና፣ ኣብኡ ጽልዋና ዓብዪ እንተኾይኑ ንደገ ክወፅእ ቀሊል ነገር ክኸውን እዩ ማለት እዩ። ከምቲ ሓወይ ክብሎ ዝጸንሐ ስሙር እንድዩ። ብመሰረቱ እቲ ሶሎ ዘማሪ ንርእሱ ቀዳማይ ክርባሕ እንድሕር ኮይኑ ኣብ ትሕቲ ቤተክርስትያን ኣብ ሓደ ኣካውንታብሊቲ ጽላል ክኣቱ ክኽእል ኣለዎ። ስርዓት ሒዙ ክኸይድ ንርእሱ ምእንቲ ክርባሕ መጀመርያ እሱ ህይወቱን መጓሰ ምእንታን ክረክብ ኣብ ሓንቲ ጥርኑፍ ዝኾነ ኣካይዳ ዘለዋ ቤተክርስትያን ኣብ ሓንቲ ማሕበር ትድከም ትንኣስ፣ ትበርትዕ ጎደሎ ክህልዋ ክእል እዩ። ግን ኣብኣ ንርእሱ ቀዳማይ ሳሚት ክገብር ንርእሱ ሳሚሽን ክመሃር ኣለዎ። እታ ሶሎ ዘማሪት ወዲ ይኹን ጓል ይኹን፣ ሓሙሽተ ሲዲ ደውፀ ይኹን ሓደ ሲዲ ደውፀ ይኹን፣ ህቡብ ይኹን ብዝኾነ መንገዲ ንርእሱ መዐቀኒ ብዘየገድስ ሳሚሽን ክገብር ማለት ኣብ ትሕቲ ጽላል ሓደ ማሕበር ክህሉ ኣለዎ ዝብል መረዳእታ እዩ ዘለና ኩላትና ማለት እዩ። ኩላትና ብዘለና እውን ኣብቲ ናይ መዝሙር ኣገልግሎት ምስቲኦም ምስ ኳየር ሰንበት ሰንበት ተሰሪዕና እነገልግል ኢና። ከምኡ ኢና ንድግፍ፣ ከምኡ ኢና ከዓ ንኣምን ማለት እዩ። ከምኡ ኢና ከዓ ነተባብዕ። ስለዚ ንበይንኻ ተነፂልካ ምኻድ መጀመርያ እስኻ ኢኻ ትውቃዕ ንበይንኻ ማለት እዩ። ብዙሕ ግዜ ከምኡ ይረአ እዩ። ንበይኑ ኣብ ሚድያ ወፂኡ ንበይኑ የለን ኣብ ታሽሙ እሞ ፀገም ይፈጥር እዩ። ርግፅ እዩ፣ ብዝተፈላለየ ብፍላይ ኣብ ስደት ዘለና ብዝተፈላለየ መንገዲ ራሕቂ ዘለዎም፣ ካብቲ ማሕበር ወይ ከዓ ካብታ ሎካል ቸርች ርሕቕ ዝበሉ ቦታ ዝቕመጡ ብዝተፈላለየ መንገዲ ይጥዕሞም ኣሕዋት ክህሉ ኣወዳትና ኣዋልድን ክህሉ ይኽእሉ እዮም። እሱ ኤክሰፕሽንስ ኣፅኒሕና ግን ከም ሓደ ፋሽን ተወሲዱ እንድሕር ሓንቲ ሲዲ ክልተ ሲዲ ውፂኻ ርእስኻ ኣግሊልካ ምውፃእ ግን ቀዳማይ ንርእስኻ ኢኻ ትጉዳእ እብል። ካልኣይ እቲ ፍረ እቲ ዕዮና ፍረ ከነፍሪ እዩ። ጎይታሲ ኣነ መፅኤሲ ኣገልጊለ ክኸይድ ድሕሪኡ ከዓ ተካኢ ክገብር እዩ። ጎይታ ንዓይ ኣባይ ዘቐመጦ ፀጋስ ካልእ ነቲ ካልኣይ ነቲ ዝመፅእ ዘሎ ንእሽተይ ወለዶ እንዳዓበ ከሎ ዝኸይድ እዩ። መፅሓፍ ቅዱስ ኩሉ ከምኡ ንርኢና ምሽዶ ሓደ መራሒ ይመፅእ እሞ እንዳተክአ ነቲ ሓደ ኸይድ ነቲኦም ዘይተኩ መራሕቲ እንድሕር ኢና ድሓር ኣብ ሽግር ክኣትዉ ከለዉ እውን ንሪኦም ኢና። ስለዚ ፍረኻ ኣሰርካስ ትገድፍ ኣለኻ ዲኻ? ኣብ ሜድያ ከምዚኣ ከገልግል እንከለኹ ናተይ መልእኽቲ ንሓንቲ መዓልቲ ክልተ መዓልቲ ክመሓላለፍ ይኽእል ይኾን። ኣብቲ ዘለኽዎ ቤተክርስትያን ብደንቢ ዘገልግል ተኮይነ፣ ተቢዐ ብስርዓት ዝኣቱ ዝወፅእ ተኮይነ ግን ኣሰር ኣሰረይ ዝኽተሉ ኣወዳትን ኣዋልድን መናእሰይ ይኹኑ ኣለዉ ማለት እዩ። ስለዚ ነዚኦም ሰባት እዚኣቶም ናይ ብሓቂ ኣነ እፈሪ ኣለኹ ድየ? ፍረይሲ ዝሪኦስ ኣብኡ እዩ። ብሲዲ ክዝርግሖ እንከለኹ ኣብ ብዙሓት ሰባት ክስማዕን ይኽእል እዩ። ኣነ ግን ክኸውን ኣይሪኦን፣ ኣነ ከይሪኦ ይኽእል እየ። ኣብቲ ቀዳማይ ግን እቲ መሰረት እቲ ፍረስ እፈሪ ኣለኹ ድየ? ናይ ብሓቂ እሰርሕ ኣለኹ ድየ? እቲ ጎይታ ዝበለኒ ኣባይ ዘቐመጦ ሓደራሲ ንኻልኦት ከየሳግሮ ኣለኹ ድየ? ምሽ ክርስትናሲ ከም ሓደ ከም ምቅብባል በትሪ እዩ ኢልና እንድሕር ንሓስበሉ ኮይናስ፣ ኣነ ኸ ነቲ ተዋሃበኒ ሓደራስ ነታ ትመፅእ ዘላ ሓፍተይ ወይ ሓወይስ ኣቐቢለዮ ድዩ? ኣብ ማእከል ከይቁረፅ፣ ኣብ ማእከል ጋብ ከይፍጠር ምእንታንሲ ኣነስ ሓላፍነት ወሲደ እሰርሕ ኣለኹ ድየ? ጥዑም ኣይኮነን እኮ፣ ምናልባት ብቻ ድኻም ክህልዎ ይኽእል እዩ። ብፍላይ ኣብዚ ክልተ ስራሕ ሰብ ሰለስተ ስራሕ እንዳሰርሐ ተመሊሱ ቀዳም ቀዳም ፕራክቲስ ክትገብር ብሰሎ ኮንካ ከተገልግል ከለካ በይንኻ 15 ደቂቕ ጌርካ ኣብ መድረክ ክትድይብ ትኽእል ኢኻ። ምስ ሶሎ ምስ ኳየር ክትኮን ከለካ ግን 2 ሰዓት ክወስደልካ ክእል ይኸውን። ግን ኣብ ሰማይ ኣሎ እቲ ዓስቢ ዝኸፍል። ኣገልግሎተይ ኣነ ኣገልግሎተይስ ንኣምላኽ ኢለ፣ ኣካውንታብሊቲይስ ንኣምላኽ እዩ። ንሰባት ኣይኮነን ቀዳምነት። ኣምላኽ ንዓይ ዝሃበኒ ዕዮ፣ ንዓይ ዝሃበኒ ሓደራስ እግዚኣብሔር ሲ እቲ ዝሃበንስ ይዓዮ ኣለኹ ድየ? ብግቡእ ፈፂመ ድየ? ብግቡእ ወሲደ ድየ? ምክንያቱ ኣነ ክዓይ ከለኹ ሓደ ኣኽሊል ክብሪ ተዳልዩለይ ኣሎ፣ ኣኽሊል ተዳልዩለይ ኣሎ። እዚ ኣኽሊል እዚ ከዓ ንኣገልገልቲ ዝወሃብ ኣኽሊል ኣሎ። ስለዚ እግዚኣብሔር ይሪኦ እዩ ነቲ ንዓዮ ዕዮ፣ ነቲ ንሰርሖ ስራሕ ሲ ብርግፅ ይሪኦ እዩ። ብቕንዕና፣ ብሓቂ፣ ብፅድቂ፣ ብትግሃት ድየ ዝዓዮ ዘለኹ ዋላስ ንረኣዩለይ ንስምዑለይ ንኽፍለጥ? እቲ ናተይ ኢንቴንሽን ናይ ሳሮን ዝፈትዋ መዝሙር ኣላ ምሻሎ፣ ኣብ ውሽጢ እቲ ናትና ንጥፈታት ኣይኮነን ዘገድሶ መጀመርያ እግዚኣብሔር፣ እቲ ንውሽጠይ ዘሎ ሃቐና እዩ ዘገድሶ። ስለዚ ሃቐናና ክዕረ ኣለዎ። ብፍላይ እቲኦም ተፈለጥና፣ ተፈለጡ ወይ ተፈለጣ ዝመስለና ሰባት ወይ ኣብ ሚድያ ንወፅእ ዘለና ንዝምር ዘለና ሰባት፣ ናይ ሰብ ጣቕዒት እቲ ብደገ ደገ ሆይሆይታ ሲ ከይዓሽወና እሞ ኣብ ታሕቲ ፍረ ገዲፍና ኣብቲ ዝነብረሉ ዘለና ኣሰር ከይገደፍና ከይንሓልፍ ይስከፍ እየ ንርእሰይ ማለት እዩ። ስለዚ ኣብኡ መጀመርያ ፃውዒትና ናብኡ ነብል፣ ካብኡ ተዘርጊሕና ንብዙሓት እንተወፂና ፅቡቅ እዩ። ስለዚ ኣነ እንታይ ዝብል መረዳእታ እዩ ዘለኒ፣ ፅባቐ ካብ ውሽጢ ንደገ ክኸውን ከሎ እንዳሓደረ እንዳሓደረ እዩ ዝፅብቕ፣ እንዳፀበቐ እዩ ከዓ ዝፅብቕ። ፅባቐ ብደገ ምመላኽዕ ብደገ ጥራሕ ተኮይኑ ግን ንክልተ መዓልቲ ሰለስተ መዓልቲ ፀሓይ ምስ ሃረሞ ገለ ምስ ሃረሞ እንታይ ክኸውን ክቕምስል እዩ። ስለዚ ብደገ ትወዓውዖ ብደገ ደጣቕዓልካ ምሻሎ ኢንፍሉየንስ ብፍላይ ሕጂ መፂኡ ዘሎ ሶሻል ሚድያ ማለት እዩ ንቁሩብ ግዜ ይኸውን ፅልዋኻ፣ ኣሰርካ ከዓ ምናልባት ንቁሩብ ግዜ ክኸውን ይኽእል እዩ። ኣብቲ ቤተክርስትያን ዋጋ ከፊልካ ኣብታ ዘለካያ ቤተክርስትያን ጉድለታ እንዳረኣኻ ድኻሞም እንዳረኣኻ ዘይብቕዓቶም እንዳረኣኻ ከተዕብዮም ንዖም ክትሰርሖም ንዕኦም ከተጥዕዮም ክትብል ከለካ ግን ኣነ ካብ ዘሐጉሰኒ ነገር የለን። ሰባት ተማሂሮም በሊፆም ክርኢ ከለኹ ሲ ኣብ ቅድመይ ፍረይ ተርእዮስ እሱ እዩ ዓቢ ሓጎስ፣ እሱ እዩ ዓቢ ክብሪ ኢለ ድሓስብ። ስለዚ ክልተ ነገር ተዛሪበ፣ ሓደ ንርእሰይ ምንታን ክጥቀም እየ ኣነ ኣብ ማሕበር ዘለኹ፣ ንርእሰይ ምንታን ክእለ፣ ንርእሰይ ምንታን ክጓሰ፣ ንርእሰይ ምንታን ክግልገል፣ ቀዳምነት ንርእሰይ፣ ካልኣይ ከዓ ንብዙሓት ምንታን ክተርፍ፣ ንብዙሓት ከዓ ፍረ ምንታን ክረክብ። ስለዚ እሱ ንምዕድ፣ እቲኦም ንኣሽቱ ዝመፁ ይኹኑ እቲኦም ዓበይቲ ኩላትና ርእስና ኣብ ትሕቲ ሞጋስ ኣምላኽ ኣገልገልቲ ክነግዝእ ፅቡቅ ኢለ ይኣምን። ጎይታ ባርኽኩም። ሜላ ፅቡቅ ጌራ እንዳ ጠቂሳቶ ዘላ ኣብኣ እንታይ ቅሩብ ክውስኽ ዓይነት ነገር ዝደሊ ሲ፣ ኣነ እንታይ ይብሎ ሓደ ግዜ ፌስቡክ and ፌስ ብራደር እየ ዝብሎ። ፍልልይ ኣለዎ ማለት ፌስቡክ ወይ ካልእ ዓይነት መራኸቢ ሜድያታት፣ ማለት ሲ መን ይሰምዓካ ኣሎ እንታይ ይሰምዓካ ኣሎ ናይ ትፈልጥ እንዲኻ። ከም ሎካል ቸርች ዝኣመሰለ፣ ወይ ከዓ ሰበኻ ማሕበር ሎካል ቸርች ዝመሰለ ትምህርትን መንፈሳውን ኣብ ካልኣይ ትርከብን እዩ። እኳ ደኣ እንታይ ዝብል ኣነ ስኒ ካብ 5 ሰዓት ዩቱብ ስብከት ካብ ትሰምዕ እዚ 15 ደቂቕ ገፅ ንገፅ ምስ ኣሕዋትካ እንከለኻ ብቓል ኣምላኽ ትዘራረቡ ብመንፈስ ትመልኦ ይበዝሕ እየ ዝብል። ስለዚ እሱ ከም ንእሽትለይ ክሪኦ የብልና። ካልኣይ ከዓኒ ኣብቲ ምስ ኣሕዋት ከምኡ ገይረ እንተ ደኣ ኣነ ሶሎ ዘማሪ ኮይነ ኣብታ ዘላኻ ሎካል ቸርች ምስቶም ኳየር እንተ ደኣ ይዝምር ኣለኹ ኮይነ የፋጥኖም ኣለኹ ከምቲ ዝተባህለ ኩሉ ከዓኒ እቲ መዛሙር ናተይ ይበዝሕ ማለት እዩ። ምክንያቱ ይዘርእ እየ ዘለኹ። ምክንያቱ እቲ ናይ ኣግሎትና ዕቤት ስኒ ናይ ህይወትና ዕቤት ኩሉ ስኒ እናሃብናን እናተቐበልናን እናውፃእናን እናወሰድናን ዝኸይድ ነገር ስለዝኾነ ዓቢ ፅልዋ ኣለዎ። ስለዚ ኣነ ዝዝምሮ መዛሙር ምስቶም ኳየር ኮይነ እዚኣ መዝሙር እስኪ ነምልካ ኢለ ዝደረስክዋ ከምፅእ ከለኹስ ከምኡ እንደገና ድርሰት እየ ዝቕበል። ምስኣቶም ብፀሎት ክሓብር ከለኹ መዝሙር ክቕበል እየ። ሕጂ ቁሩብ እንታይ ኮይኑ ኣሎ፣ ኣብዚ ቁሩብ ግዜ ከምዚ ፕሮሞሽን ዓይነት ኮይኑ ማለት እዩ። ማለት ትሰጋገር ቁሩብ ትለይ ኣብ ኳየር ፀኒሕካ ስዲ ተወፂኻ ስኒ ተሰጋጊርካ ስለ ዘለኻስ ልብሲ ክዳን ከዲንካስ ምስቶም መዘምራን ኣሕዋትካ ምዝማር ስኒ ከምዚ ታሕቲ ነገር ኮይኑ ተራእዩ። ኣነ ኸ እንታይ ብሎ መስለኩም፣ እዚ ሰልፍ ዲሞሽን ብሎ። ኣደይብካ ዘይኮንካ ዘለካ ርእስኻ ስኒ ኖ ዓቢኻ ዘይኮንካ ርእስኻ ዘለካ ደቂስካ ኣለካ፣ ዲሞሽን በቃ። ካብኡ ሓሊፉ ድማ እንታይ ይኸውን ኣሎ ድማ፣ ኦኬ፣ ሽዑ ኣብ ሲዲ መዝሙር ምስ በፅሐ ካብ ኳየር ወርድ፣ ኣብ ገለ ጥራይ ማይክሮፎን በሃብ ዝምር ገለ ኸውን ወይ ናብ ዝተፈላለዩ ካልእ ከተማ ዝምር ፅንሕ ኢሉ ሽዑ ከዓ ጓሳ ኸውን ወይ ከዓ ፓስተር ኸውን ኢሉ ከዓ ነቢ ይኸውን፣ ፅንሕ ኢሉ ከዓኒ ሃዋርያ ይኸውን። ሕጂ ኣብዚኣ ብዘይቀል ዓለም ክዛረበላ ዝደሊ ማለት እዩ። ሕጂ ኣነ ህይወተይ ፐርሰናል ክነግረኩም፣ ኣነ ኣብ መዘምራን እንዲ ኣብ ኳየር እንዲ ዓብየ ሙዚቃ ከም እናብል ግን ኣብቲ ትራውት ናይ ህይወተይ ግን ኣብ ቤተክርስትያን ምምስራት ሽማግለ ኮንካ እሱ ብዙሕ ስለ ዝሓዘኒ ከምቲ ዝግባእ መዝሙር ኣይደረስኩን ዘላ ስፒሪትስ ማለት እዩ። ኣነ ዝእመነሉ ድኻም እዩ። ኣምላኽ ካብ ዘለኹ ኣገልግሎት ዘውፅኣኒ ከመይ ደስ ምበለኒ። ሓደ ሓደ ግዜ ምስ ኣምላኽ ዘለኒ መጎተይ ግን እንታይ ክብል ደሊ፣ መዝሙር ከምኡ ይኮነን። ገሊኦም ዘመርቲ ኮይኖም በቃ ክንደይ ሲዲ በፂሖም ከለውስ ልብሲ ተለቢሶም ምስቲ ካልእ መዘምራን ክዝምሩ ክትሪኢ ከለካ ስኒ ብዛዕባ እቶም ህይወት ናይቶም ሰባት ህይወት ባህርስ ብዙሕ ኢኻ ትርኢ። ዓበይቲ ኮይኖም ከምኡ ክርኢ ከለኹ ብፍላይ ገሊኦም ናይ ቀደም ዘመርቲ ዋላ ስኒ ይምስጠንን ይባርኸንን፣ ሞደል ክኾኑና ዝኽእሉ ኣብነት ክኾኑና ዝኽእሉ እዮም። ሕጂ ብዛዕባ እዚኣ ሓደ ግዜ ምስ ተላዓለ ዘማራይ ኮይኑስ ምናልባት ሓደ ሰብ ፓስተር እንተኾነ ገለ፣ ሕጂ ሰባት ክረቁሕ ኣይደልን እየ፣ ግን ኣብነት ክዛረብ እየ ማለት ሰብ ተረቂሐ ምናልባት ካልእ ነገራት ከይምስል። እዚኣ ሓደ ግዜ እናተዘራረብናላ ከለና ኣብ ናይ ስልጠና መዝሙር ተዛረብኩላ ኣብ ሓደ ከተማ እሞ ሰብሲ ካልኣይ ትህቦ ተለዎ ናይ ምስባክ ፅቡቅ ናይ ህይወት ተለዎ ግን ነቲ ሰብ ወይ ከዓ ነቲ ኣገልጋሊ ካብ ብስብከቱ ብመዝሙር ስቲል ንፈልጦን ንምሰጠሉ እንተኮይና ፕሊስ ሲንግ ከም ዝበለቶ ሓደ ጆክ ኣሎ፣ በጃኻትኩም ናብ መዝሙር ተመለሱ ዝብሎም ኣገልገልቲ ኣለዎ ማለት እዩ። እንታይ ማለት እዩ? እቲ ጓሳ ኮንካስ ፍሬኻ ከምቲ ናይ መዝሙር ቅድሚ ሕጂ ዘመርካዮ ዝግለፅን ዘይረአ እንተ ደኣ ኮይኑ ስኒ ናብ መዝሙር ምላስ ይሕሸካ። ብመዛሙራትካ ንባረኽ ኣለና። ሕጂ እንታይ ይኸውን ኣሎ? ከም ትረንድ ወይ ከዓ ከምዚ ትረንድ እንታይ ዝብል፣ ይቕሬታ እንግሊሽ ምዝራብ ኣይፈቱን እየ ቃላት፣ ከምዚ ቀፃሊ ነገር ኣብነታዊ ነገር ኮይኑ ይኸይድ ስለ ዘሎስ ካልኦት ከዓ ይስዕቡ ስለ ዘሎስኒ ካብ ብኣፍና ንብሎስ በቲ እንገብሮ ከዓ ሰባት ከዓ ይዕዘቡናን ይስዕቡናን ከዓ ስለ ዘለዎስኒ እቲ ኣብ ሰበኻ ማሕበር በታ መዝሙር ኣምላኽ ዝሃበካ ናትካ መዝሙር A ፕላስ ኮይና ጓሳ ኮንካ C ተኾንካ ናትካ መሪሕነት ፀጋኻ C ተኮይኑ ናይ ምፅዋር ፀጋኻ ከዓ D ተኮይኑ ማለት እግዚኣብሔር ጓሳ ክትኮን ኣይፀዋዓካን፣ ሃዋርነትካ እውን ኣይረኣየናን እዩ ዘሎ፣ ነቢነትካ እውን ኣይረኣየናን እዩ ዘሎ ኢልካ ግቡእ መግናሕቲ ክወሃብ ክኽእል ኣለዎ እየ ዝብል ማለት እዩ። ስለዚ እታ ናይ ሕጂ መዝሙር ዘሎ ሶሎ ዘመርቲ ኣበይ ኣሎ ንዝብል መሰጋገሪ ኮይኑ ይረአ ስለ ዘሎ እዚ ፅቡቅ ኣይኮነን እሞ ክንዓቢ ኣይንኽእልን ስለ ዝኾንና እዚ ጠጠው ነብሎ ወይ ከዓ ኣይነተባብዕኩም ዓይነት ኣካይዳ ይብል ብሕፅር ዝበለ ኣገላልፃ። Thank you። ጎይታ ይባርክካ ኣስሜ ሓወይ። ኣብዚኣ እወ ስሙር ሓወይ ሕራይ። ኤርሜላ ክትዛረብ ክሓድጋ ኣነ ኣይኮንኩን ክዛረባ። እዚኣ ብቀዳማይ እንዳተዓለልና ከለና ሓንቲ ፅብቕቲ መግለፂ ረኺባ ነይራ እሞኒ ብዛዕባ እታ ናይ ጠበቕን ናይ ሓርገፅን ዘምፀኽያ ነገር ተትገልፅና ፅቡቕ ነይሩ። መብርሂ ክትከውን ምእንቲ ቁርተይ ከዓ ፍሽኽ ክንብል። ስሙር እኮ ደሓን ኣይተምፃያ ኣብዚኣ ኢለዮ ነይረ ምፅዋ ደኣ ኣብ ውሽጥና ኣብ ኣርባዕቴና ጥራሕ ኢና ነርና። ግን እንታይ ሓሳብ እያሲ መፅያስ ክስቶ ክስቶ ከመይ ኣሎ ምሰልኮስ ንሓደ ሓው እሱ ደኣ ኣባኻትኩም ኮ እዩ ሓርገፅ እምበር ኣባናስ ጠበቕ እዩ ዝብል መልሲ ምስ መለሰለይሲ ሰንቢደ ኢለ እዮም። እንታይ ማለት እዩ? ኣብታ ከተማ ብፀብቕ እንድሕር ዝረአ ኮይኑ ኣብቲ ሕብረት ዘመርቲ ወይ ካብ ሶሎ ብሓርገት ዝግለፅ እንተኮይኑ ዘይምስሉ የርኢ ኣሎ ከም ማለት እዩ። ሕጂ መጀመርያ ኣብ ከተማኻ ሓርገፅ ኮንካ ኣብ ሶሎ ኮንፈረንስ ወይ ከዓ ኣብ ሜድያ ሓርገፅ ተኮንካ መሊስካ ፅልዋኻ ከምቲ ዓንተ ክበሃል ነበረ ክዓቢ እዩ ማለት እዩ። ክልቲኡ ኣለን ክኸይድ ከሎ ምስክርነትካ ኣዝዩ ይበልፅ። ከምቲ ዓንተ ድበልናዮ ካብ ውሽጢ ናብ ደገ ክኸይድ እንከሎ ሞር ፅልዋ እቲ መንፈሳውነት ናቲ ሓይሊ ስለ ድዘመርካ ደይኮንካስ መጀመርያ ሂወትካ እዩ። ካብ ሂወትካ ዝተፀምቀ መዝሙር እዩ ንሰባት በረኸት ዝኸውን፣ ንሰባት ንለውጢ ዝኸውን። ዓንቶይ ንብሎ ነበርና፣ ዓንቶይ ሳሮን ሓፍትና ትጠቕሳ ነይራ። ፅልዋና ዝውሕድ ደሎ ሲ ንምንታይ ንዝብል ሓሳብ፣ ምስክርነትካ፣ ሂወትካ፣ ናብራኻ ዓንቶይ ኣምልኾ ክንብል እንከልና ኣቢልና ኣምልኾ፣ መዝሙር ኣብ መዝሙር ኣብቲኣ ናይ 45 ደቂቕ ትገብራ ኣክቲቪቲ ኣብኡ እንድሕር ወሲንናዮ ኣገልግሎትና 24/7 ከም ዝኾነ ኣምልኾና ኣብ ስራሕና ኣብቲ መንፈሳዊ ጥራሕ ኣይኮነን። ስራሕ ክሰርሕ ኮንካ፣ ፀራባይ ትኾንካ፣ ዶክተር ትኾንካ፣ ዌርሃውስ ስራሕ፣ ነርስ ኩን፣ ኣብዚ ኩሉ እሱ እውን ኣምልኾ እዩ። ከመይ ጌርካ ንኣምልኾ ኣብ ሓዳርካ ንደቅኻ ተዓባቢኻ፣ ኣብ ሓዳርካ ንሰብኣይካ ንሰበይትኻ ከመይ ኢኻ ትነብር፣ እዚ ኩሉ ፅልዋ እዩ። ናይዚ ኩሉ ተኣኪቡ ናይዚ ኩሉ ሪዛልት እዩ እቲ ኣውትካም ኣብ መድረክ ዝረአ። ፅልዋ ክተምፅእ ትኾንካ ኣብ ውሻጥኻ፣ ኣብ ውሻጢ ቅድም ክትረአ ኣለካ ኣብ ኣደባባይ ክትወፅእ። ኣብ ውሻጢ ዘይተረኣየ ኣብ ደባባይ መፂኡ ማዕርግ የብሉን። ሂወትና ኣብ ውሻጢ ስለ ዝደኸመ ካባይ ጀሚርካ ንካልኦት ጥራሕ ይኩን ክብል ኣለኹ። ኣብ ውሻጢ እቲ ምስ ኣምላኽ ዘለና ሪሌሽንሽፕ ስለ ዝደኸመ እዩ። ስለዚ ክልተ ምስሊ ንርኢ ዘለና ናይ ጠበቐኒ ሓርገፅ ናይ ሰማይን ምድርን ፍልልይ እዩ ዝረአ ዘሎ። ስለዚ ምስክርነትና ምንታን ክጥዕም፣ እቲ ሓደ ምስክርነት ክህልወና ፅቡቅ እዩ። ኣስሚያ ሓውና መሰጋገሪ ዘይኮነ መዝሙር ናይ ኩሉ ግዜ ኣገልግሎትና እዩ። እንተ ብነብነት ክትግለፅ ትኽእል ኢኻ፣ ብፓስተር ክትኮን ትኽእል ኢኻ፣ ብመሓድር ትኽእል ኢኻ፣ ብብዙሕ ዕዮ ክትዓይ ትኽእል ኢኻ። ይኣምኖሉ ኣነ እውን ከምኡ ስለ ዘገልግል ማለት እዩ። ግን ከዓ እቲ ከም ስፕሪንግ ምሻል ከም መንጠር ባይታ መዝሙር ክንጥቀመሉ የብልና። ናይ ብሓቂ ብፍላይ ከዓ ውህበተይ እዩ ናተይ እዩ እንተኢልናዮ ሲ ክሳብ እርግና ክሳብ ሽምግልና ክሳብቲ መወዳእታ ንእግዚኣብሔር ሲ ብምስጋና ብመዝሙር ንኣምላኽ ነኽብሮ ሲ ይግባእ እዩ። ስለዚ ምስክርነትና ሓደ ይኹን ኩላትና ክብል እየ፣ ነዚኣ ኣምፅያ ማለት። ጎይታ ባርኽኩም። ድሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ።